علمني ورباني على الأخلاق، حياتي كلها قيم ودربي كامل الإشراق. هو الإسلام، هو الإسلام، هو الإسلام، هو الإسلام، هو الإسلام. ኣሰላሙ ዓለይኩም ወራህመቱላሂ ወበረካቱ። ክቡራት ተኸታተልቲ ቴሌቪዥን ሰላም፣ ከመይ ትኾኑ ኣለኹም? እንዳበልኩ ናይ ሎም መዓልቲ መደብና ብሩህን ግልጽን ኣብ ትሕቲ ዝብል ኣርእስቲ ምስ ሸኽ ኢድሪስ ገብረስ ንገብሮ መደብ እዩ። ኢድሪስ፣ كيف الحال؟ ኡስታዝ ኢድሪስ፣ ትሰምዓኒ ኣለኻ? السلام عليكم. وعليكم السلام ورحمة الله وبركاته. እንኳዕ ደሓን መጻኻ ኢድሪስ። እንኳዕ ደሓን ጸኒሕኩም። ኣላህ ይሰልመክ። እንሻኣላህ እዚ መደብ እዚ ብተኸታታሊ ንገብሮ መደብ እዩ፣ ኣብ ትሕቲ ብሩህን ግልጽን ዝብል ማለት እዩ። ከምቲ ዝሓለፈ ግዜ እውን ተኸታታሊ ኢድሪስ የቕርቦ ነይሩ። እንሻኣላህ ብሓንሳብ ኮይና ክነቕርብ ኢና። ኢድሪስ፣ ምናልባት ኣብቲ ቀጥታ ምስቲ ግዜ ዘለና ሕፅረት እንድሕር ኣብቲ ውሽጢ ኣቲና፣ ዝሓለፈ ግዜ ቅድሚ ቁሩብ ቅድሚ እዚኣ ዝነበረት ማለት እዩ፣ ክልተ ሰሙን ገለ ኸውን፣ ብዛዕባ ገንሸል ዝብል ጉዳይ፣ ገንሸል መን እዩ ኣብ ዝብል ሓደ ኣርእስቲ ቀሪቡ ነይሩ፣ ኣቕሪብካ ነይርካ። ተመሊስና ንዕኡ ክንሪኦ ይገብረና ኣሎ መዓልቲ። ምኽንያቱ ዝተፈላለዩ ሰባት እንታይ እዩ ትብሉ ዘለኹም፣ እዚ ገንሸል እዚ መን እዩ፣ ክርዳኣና ኣይከኣለን ዝብሉ እውን ስለ ዘለዉ፣ ምናልባት ንዕኡ ሎም መዓልቲ ብሰፊሕ ዝበለ ንኽንሪኦ ኣብዚ ናይ ሎም መዓልቲ መደብና ክንቀርብ ጌርና ማለት እዩ። ስለዚ እዚ ናይ ሎሚ ነቕርቦ ነቲ ዝሓለፈ ግዜ ዓርዩ ክገልጽ ዝኽእል ክኸውን ተስፋ ገብር ማለት እዩ። ስለዚ ከምቲ ናይ ሰይድና ዒሳ ወይ ከዓኒ ብመፅሓፍ ቅዱስ መሰረት ብናይ ኣገላልፃ መፅሓፍ ቅዱስ ኣብ መን እዩ፣ ከምኡ እውን ኢየሱስ መን እዩ፣ መንፈስ ቅዱስ መን እዩ ኣብ ዝብል እንድሕር ከድና፣ ሕጂ ብዛዕባ እዛ ጉዳይ ንዛረበላ፣ ኢየሱስ ኣብ ኢየሱስ ተደሪኻ ዝተፀሓፈት ስለ ዝኾነት፣ እቶም ፀሓፍቲ ናይ ወንጌላት ዝገለፁ ሓደ ካብኣቶም ዮሃንስ እዩ። ራእይ ዮሃንስ። ብዛዕባ ራእይ ዮሃንስ ኣብዚ ክንዛረብ ከለና፣ ብዛዕባ ኣዕርዩ እዚ ገንሸል ዝበሃል መን እዩ ኢሉ ዝገለፆ ንሱ ንረኽቦ ማለት እዩ። ስለዚ ካብዚ ተበጊስና ዝሓለፈ ግዜ ገንሸል ተዛሪብካ ነርካ ኢድሪስ። ገንሸል መን እዩ? ገሊኡ ሰብ ይብል ኣሎ። ብፍላይ ድማ ገሊኦም ኣብ ማስ ሚድያ ወፂኦም ነዚ ንሕና ንገብሮ ዘለና ኣብ መፅሓፍ ቅዱስ ርኢናዮ ስኒ ኣይ የለን ዝብሉ ሰባት ከዓ ረኺበ ማለት እዩ፣ ወይ ከዓ ሰሚዕና። ስለዚ ስኒ እቲ ንስኹም ትብልዎ ዘለኹም ሲ ኣብቲ መፅሓፍ ቅዱስ የለን ዝብል ሰብ፣ ኣነ እውን ብወገነይ እንታይ ኢና ኢልና ኣይገልፅዎን እዮም። እንታይ ኢልካ ኣይገልፅዎ፣ ናብ መፅሓፍ እንታይ እዮም ሪኦም ኣይገልፅዎ ማለት እዩ። ማለት ሓደ ሰብ እዚኣን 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 ኢልካ እሞ ኣብ መፅሓፍ ቅዱስ ከይደ ርእያስ የላን እንድሕር ኢልካ ምናልባት፣ ነገር ግን ንስኻ ዝበልካዮ ከየምፅእ እንከሎ እቲ ንሕና ተዛረብናዮ እውን ከምዚ ከምዚ ኢልኩም ኢሉ፣ ብሓፈሽኡ ዘራርባ እዮም ዝዛረቡ ዘለዉ። ስለዚ ሎሚ ንዕኡ ንምግላፅ ንሕና መጀመርያ ኣብ መፅሓፍ ቅዱስ ዘየለ ነገር ኢድሪስ ከም ዘይተምፅእ ይፈልጥ እየ። ኣብዚ ከዓ ብጥቕስታት ስለ ዝኾነ ማለት እዩ። ዝኾነ ሰብ እዚኣ የላን ኣብ መፅሓፍ ቅዱስ ዝብል ብጥቕሲ ከምፅኣ ንፅበዮ ማለት እዩ። ስለዚ ሕጂ ብዛዕባ ገንሸል ክንዛረብ ከለና ኢድሪስ፣ ገንሸል መን እዩ ኣብዚ ተገሊፁ ዘሎ፣ ብፍላይ ድማ ኣብ ራእይ ዮሃንስ? ፅቡቅ። ቀዳማይ ነገር ፅቡቅ ኣለኻ። ወዲ ሰብ ክሓትት ሙሉእ መሰል ኣለዎ። ቅድሚ እቲ ክሳይ ከይኣተኹ እስከ እቲ ቁፅሪ 1 ንዓ ክነምፅኣ። ቀዳማይ ነገር ዘረባ ሪኮርድ ስለ ዝኸውን ሰብ ከዓ ክፀንሖ ስለ ዝኾነ ዘርኣለም ክል ዝኾነ እዚ ነገር እዚ ክዛረብ እንከለኹ እቲ ሰብ ከማን ካብ መልሓሰይ ጥራይ ከይተቐበለ ካብቲ ፅሑፍ ከማን ንክረኣዮ። I hope ቁፅሪ 1 ኣብ ሻሻ رقم 1 إن شاء الله. ኣብ ሻሻ። ሓራይ። ሕጂ እንታይ እዩ ማለት እዩ? እቲ ንሕና ንብሎ ዘለና እዚኣ ረቕሚ 6 እያ፣ እዚኣ ቁፅሪ 6 እያ። رقم 1። رقم 1 إن شاء الله. رقم 1። እንታይ ኣሎ? هذا رقم። እቲ ንሕና ንብሎ ዘለና ኣሕዋት፣ ኩሉ ነገር እቲ ዝረአ ክረአ ኣለዎ፣ ክፍለጥ ከኣ ኣለዎ። እቲ ዘረባ ንዛረቦ፣ እቲ ሰብ ሙምክን ካብ መልሓሱ እንተኾይኑ፣ እወ እድሪስ ናይ መልሓስ ዘለካ ክትብሎ፣ ሽዑ ከኣ እቲ ሰብ ጌጋ እንተሎ ጌጋኡ ክእረም። ኦፍ ኮርስ ወዲ ሰብ እንታይ እዩ ሰብ ደብሎ፣ እንታይ እዩ፣ ጌጋ ስለ ዝጋገ። ግን ጌጋ እንተለዎ ኦፍ ኮርስ ተጋግየ ኣለኹ ክብል እዩ። ግን ጌጋ ኣሎ ድዩ ወላ የለን? እቲ ሰብ ባዕልና ርኢና፣ እቲ ቅድመና ዘሎ ጽሑፍ ዘሎ ገንሸል ይብል ድዩ? ገንሸል ይብል ድዩ? ኣብ ማእከል እቲኦም ዝባናት ሓደ ከኣ ገንሸል ነይሩ፣ እሱ ከኣ ዝተሓረደ በጊዕ። እቲ ገንሸል በጊዕ ኣይኮነትን ትብል ተኾይንካ፣ እዚኣ ገንሸል ካልእ ትርጉም ከወፅኣላ ኣለዎ። ሙምክን እዚኣ ገንሸል በጊዕ ኣይኮነትን ትብል እንተኾይኑ፣ እቲ ሓሳብ ድሓር ከኣ ኣዳም ሰብ ሓወይ፣ እዚኣ ንየሱስ ኣይኮነትን ዝብል ከኣ እንተኾይኑ፣ እዚ ርእይቶ እዚ እውን ክፍለጥ ኣለዎ። ንኣብነት ንሕና ሕጂ እንታይ ኢና ኢልና? ገንሸል ኢና። እዚኣ ገንሸል ፍርቆም ሕጂ ገንሸል በጊዕ እዩ ኢልና፣ በጊዕ ኣይኮነን ዝብል እንተኾይኑ፣ እቲ ርእይቶ ኣብኡ እንተኾይኑ፣ እዚኣ ከምዚኣ ኢላ ክትቀርብ ኣለዋ። እሞ እዚ ገንሸል ዝበሃል ዘሎ ከዓ በጊዕ እዩ ኢልና። ኦኬ፣ በጊዕ ኮይኑ፣ እዚ ከዓ ንየሱስ እዩ ዝበሃል ዘሎ ኢልና። ኦኬ፣ ከምዚ ኮይኑ ከምዚ ይበሃል ኣሎ ንየሱስ ኢልና። እቲኣ ነገር ክልቲኣ ኣለዋ ኣዳም ሰብ ሓወይ። ገንሸል፣ እዚኣ ገንሸል በጊዕ ኢና። እዚ በጊዕ ንየሱስ እዩ ተሓሲቡ ዘሎ ኢና። ኣበይ እዩ ዘሎ እቲ እዕትራድ? እቲ ነፀጌታ ኣብ ምንታይ እዩ ዘሎ ኣዳም ሰብ ሓወይ? ወላ ኣይኮነን፣ ከምዚ ጽሑፍ የለን ድዮም ዝብሉ ዘለዉ? ኣብዚ ቅድምና ዘሎ እንታይ እዩ ኣሕዋተይ፣ ክቡራት ኣሕዋተይ? እንታይ እዩ ቅድምና ዘሎ? ብትግርኛን ብዓረብ ተጻሒፉ ኣሎ፣ ካልእ ቋንቋ ኣይኮነን። ነንብቦ ዘለና እዚ ሕጂ ሕና። እንታይ ይብለና ኣብ ራእይ ዮሃንስ ከዓ ብዙሕ ነገራት ኣለዎ። ሕጂ ከም ኣዳም ሰን ሓወይ፣ እቲ ሓንቲ ነገር ንዓይ ትስምዓኒ ካብ ሰብ መጠን ውሽጢ ልበይ ትንክፈኒ እንታይ መስለካ? ራእይ ናይ ክስቶ እንታይ ኢለ ቃል ኣምላኽ ድየ ክብሎ ንኣብነት? እዚ እቲ ክሳይ ዘሎ ግን ካብ ቃል ኣምላኽ እዮም ከም ክሳይ ቢሎሞ። ኣነ እዚኣ ሕጂ ብዙሕ ጥርጥር ክሳይ ምገበርኩን። እዚ ራእይ ናይ ዮሃንስ እዩ፣ ቃል ኣምላኽ ኣይኮነን እንተዝብለኒ ሓደ፣ እወ ጽቡቕ ኣለኻ እዩ ዝብሎ። ብከመይ እንታይ ኢልካ ኣዳም ሰን ሓወይ? እቲ ሓሳብ ቀዳማይ ነገር ቃል ብቃላት ብላ ደላ ራእይ ዮሃንስ ብላ ኣሎ። ራእይ ናቱ ኣብ ድቃስ ዝረኣዮ ነገር ማለት እዩ። ቀዳመይቲ እዚኣ እያ። ካልኣይ ውሽጢ እቲ ራእይ እንታይ ኣቲና እንታይ ኢና ቃል ኣምላኽ ከም ዘየብሎ፣ ቃል ኣምላኽ ሲ ከም ዘየብሎ ከመይ እንታይ ኢና? ንኣብነት ረኣይቱ ኣብ ወንጌል ዮሃንስ 6:5፣ ورأيت فإذا في وسط العرش والحيوانات الأربعة وفي وسط الشيوخ خروف፣ በጊዕ፣ መንጎልቲ ዝባናት በጊዕ ነይሩ ይብለና ኣሎ። ኦኬ፣ قائم كأنه مذبوح፣ ከምዚ ዝተሓረደ ዝመስል። ተሓረደ ክሰምዕ ከለካ ትክ ኢልካ ብየሱስ ኢኻ ክትወስዶ ሓቢቢ፣ ግን በጊዕ ኢሉካ ኣሎ። እዚ ኩሉ ክትህቦ ከለካ ረኣዩ። ንኣብነት ኣብ ደረጃ ናይ በጊዕ ተወዲቁ፣ እዚ ሓሳብ ካልእ እዩ ኣዳም ሰን ሓወይ። ቁሩብ እዚ ትምህርቲ የድልዮ እዩ። እቲ ሓደ ሰብ ሓሲቡስ እዚ ነገር እዚ ናይ ግድን ክመሃረሉ ኣለዎ፣ ክፈልጥ ኣለዎ። እዚ ደምልኾ ዘለኹ በጊዕ ተባሂሉ እዎ። እንደገና ኸ ብዙሕ ኣብ ስቅያት ተውርዶ እንተ ኾይንካ፣ ኣብነት ካብዚ ዝገድድ ኣሎ ይመስለኒ ያኒ። ኦኬ፣ مذبوح له سبعة قرون፣ ሸውዓተ ቀርኒ ከ ኣለዎ ክመጽእ ይብል ኣሎ። ከምዚ ወላ እድሪስ እዮም ኣምጺእዎ ካብ ጅብኡ። ሶሪ ኣሕዋተይ፣ ሸውዓተ ቀርኒ ኣለዎ፣ سبع قرون وسبعة عين፣ ሸውዓተ ዓይኒ ይብል ኣለኹ። ካብ መልሓሰይ ይወጽእ ዘሎ ወላ ጽሑፍ ኣሎ ከምኡ? ኦፍ ኮርስ ጽሑፍ ኣሎ። እሞ እዚ ሸውዓተ ዓይኒ ይኮነን ድብለኒ እንተ ኾይኑ፣ እቲ ሰብ ርእይቶ ሒዙ ይምጻእኒ። እዚ ሸውዓተ ቀርኒ ከምኡ ይኮነን ድብለኒ እንተ ኾይንካ፣ ከምኡ በለኒ። ድሓር ኣነ እቲ ጽሑፍ ዘሎ ብከመይ ጌርካ ተርጊምካዮ ኢለ ክሓተካ። ንኣብነት ዝኾነ ነገር እንተሎ ተደይኮነ ኣዳም ሰን ሓወይ፣ ከምዚ ሕጂ ቀጻሊ ንሕና ንሰምዖ ሓደ 1 ፕላስ 1 ፕላስ 1 ፕላስ 1 1 ዝብሉና ዘለዉ እንታይ እዩ? እዚ ቀጻጻሊ እዚ እንታይ እዩ? እዚ ናይ ሰማይ እዩ ይብሉና። እዚ ሕጂ ከምዚ እንተኾይኑ ናይ መሬት ብኡ ተዛርቡና ኢና ንብል። ንሕና ኣብ መሬት ኢና ዘለና፣ ብዚ ናይ መሬት ኢና ንዛረብ። ቀጻጽራ ናይ ሰማይ ኣሎ፣ ቀጻጽራ ናይ መሬት ኣሎ፣ ቀጻጽራ ናይ መንጎ ሰማይን መንጎ መሬት ኣሎ። ከምዛ ኣብ ከምኡ እንተኣቲና ብዙሕ ክሳይ ዝወስድ ማለት እዩ። ሕጂ እዚ በጊዕ ይብለና ኣሎ። በጊዕ ትብል ኣላ ቃል ብቃላ። ولما أخذ السفر ኣብ መጠረሻ እንታይ ሪኢኻያ? والعرش وشيخا قائم خروف፣ በጊዕ ኢላ እንደገና ከዓ ተደጋጊማ ኣላ። ሕንጻጽ ኣይገበርኩላን እምበር ብዓረብ ዳርጋ ኣርባዕተ ግዜ ተደጊማ ኣላ። ኣብዚ ሕጂ ንኣብነት እንታይ ርኢና እያ? ክትመጽእ እያ ከዓ። خروف خروف خروف፣ በጉዕ በጊዕ በጊዕ እንደተባሂላ። እዚ በጊዕ እዚ እንታይ እዩ? تفضل ኣዳም ሰን። طيب፣ ሕጂ ምእንታን ግልጽ ክኸውን፣ እቲ ንስኻ ትዛረቦ ዘለኻ ካብ መጽሓፍ ቅዱስ ስለ ዝኾነ ማለት እዩ። መጽሓፍ ቅዱስ እዩ ዘሎ። ሕጂ እቶም ዘይፈልጡ ክፈልጥዎ ኣይክእሉን እዮም፣ ዋላ ኣብቲ ናይ መጽሓፍ ቅዱስ እውን ክፈልጥዎ ኣይክእሉን እዮም። ምኽንያቱ ነዚ ሕጂ ንዛረቦ ዘለና ዘረባ ዘይኣምንዎ ኣለዉ። ኖ፣ ከምዚ ነገር የለን ዝብሉ። ከምዚ ስኒ ፍጹም የለን ኣብ መጽሓፍና ይብሉ ዶ? ሕጂ እቲ ጥቕስን ገለን ኣይፈልጥዎን እዮም። ግን ሎጂካሊ እቲ ነብሶም ስለ ዘይቅበሎ ከምዚ ንኽህሉ የለን ይብሉ። እሞ እንህለን ዶ ረኣይዎ፣ ቁጽሪ ጽሓፍ፣ ራእይ ዮሃንስ ቁጽሪ 5፣ ምዕራፍ 5 ካብ 6 ክሳብ 9። ስለዚ እንታይ እዩ ዝብል ዘሎ? ኣብ ማእከል እቲ ዙፋን እቶም ኣርባዕተ እንስሳ፣ ኣብ ማእከል እቶም ሽማግሌታትን፣ እወ፣ ኣብ ማእከል እቶም ሽማግሌታትን ተሓሪዱ ከም ዝነበረ ዝመስል ገንሸል ደው ኢሉ ርኢኹ። ንሱ ሸውዓተ ቀርንን ሸውዓተ ዓይንን ኣለዎ። ንሳቶም ከዓ እቶም ናብ ብዘላ ምድሪ እተላእኹ ሸውዓተ መናፍስቲ ኣምላኽ እዮም ይብል። ሕጂ ሸውዓተ ቀርኒ ሸውዓተ፣ ወላ ቤተ ክርስቲያናት ሎሚ ኢድሪስ በዓላቶም ስኢሎም ኣብቲ ናቶም መፅሓፍቲ ገይሮም ኣለዉ። ካብኡ ከዓ ኣምፂና ሎም መዓልቲ እስኪ ሕጂ ሸውዓተ ቀርኒ እስኪ ንርኣዮ ብስእሊ እንታይ እዩ እዚ ሸውዓተ ቀርኒ? خلينا نشوف الخروف. الصورة الخروف لو سمحت. ኣሎ። ዝገርመካ እዋ። እዚ ሕጂ ናለ፣ እዚ እዩ። ይቕሬታ ግበረለይ። ናለ ሕጂ ሸውዓተ ቀርኒ ኣለዎ። ሸውዓተ ቀርኒ ጥራሕ ኣይኮነን፣ ሸውዓተ ዓይኒ ኸ ኣለዎ፣ ከምዚ ትሪእዎ ዘለኹም ማለት እዩ። ሕጂ እዚ ብየሱስ ተመሲሉ ዘሎ ማለት እዩ። ሓደ ከም የሱስ ገይሮሞ ዘለዉ እዚ ሸውዓተ ቀርንን ሸውዓተ፣ እዚ ንሕና ዝገበርና ኣይኮነን። እንታይ ደኣ ዝተፈላለየ ቤተ ክርስቲያናት ዝገበርኦ ኣብቲ ናታተን ፅሑፍ እውን ዘሎ ኣብ ዮሃንስ ራእይ ዘሎ ማለት ሸውዓተ ቀርንን ሸውዓተ ዓይንን ዘለዎ። ስለዚ፣ ናብቲ ካልኣይ ክንከይድ ኢና። ስለዚ እንታይ ንብል ሕጂ? ረቐም 1 እቲ ኣብቲ ከነንብቦ ዝፀናሕና ረቐም 1 ንሱ መፂኡ ነቲ መፅሓፍ ካብ የማን ኢድ እቲ ኣብ ዙፋን እተቐመጠ ወሰዶ፣ ነቲ መፅሓፍ ወሰዶ፣ ወሰዶ ከዓ እቶም ኣርባዕተ እንስሳ፣ እቶም 24 ሽማግሌታት ነፍሲ ወከፎም መሰንቆን ዕጣንን ዝመልአ ፅዋዕ ወርቅን ሒዞም፣ እዚ ድማ ጸሎት እቶም ቅዱሳን እዩ፣ ኣብ ቅድሚ እቲ ገንሸል ተደፍኡ። ኣብ ቅድሚ እቲ ገንሸል ማለት ሕጂ እቲ የሱስ ማለት እዩ። ሕጂ ኣብዚኣ ኣነ እንታይ ክብል ደልየ ምሰካ፣ ኢድሪስ፣ ምናልባት እቲ ሰብ ሕጂ፣ ንየሱስ ብገንሸል መሲሎም ኣለዉ። ከምዚ ተሓሪዱ መፂኡ ንዓኣቶም ኢሉ ተሓሪዱ መፂኡ ኣብዛ ዓለም ከም ሓደ ገንሸል ገይሮም ኣለዉ ወይ ከዓ፣ ደቢሓ ማለት እዩ። ሕጂ ኣብዚኣ ነቶም የሱስ ኣምላኽ ዝብሉ፣ ሕጂ ሓደ ሰብ ንየሱስ ኣምላኽ እዩ ዝብሎ እንድሕር ኮይኑ፣ እቲ ኣምላኽ ዝበሃል ሲ ኣብ መዓልቲ ትንሳኤ እዩ ዝዛረቦ ዘሎ። ከም ዝረኣኹ ረኣኹ ዝብል ዘሎ ኣብ ሰማይ እዩ ኩሉ ዝረኣዮ ማለት እዩ፣ ኣብ መዓልቲ ትንሳኤ ዝኸውን። ስለዚ እቲ ኣምላኽ ድዩ እዚ ብገንሸል ተመሲሉ ዘሎ ማለት ድዩ? ወይ ፈጣሪ ዶ ክንብል ንኽእል በቲ ኣተሓሳስባ ናቶም? ወይ ከዓ እቲ እግዚኣብሔር ዝበሃል ድዩ ሕጂ እዚ ብገንሸል ተራእዩ ዝብልዎ ዘለዉ? ኦኬ፣ እንታይ ኣሎ መስለካ ኣዳምሶን ሓወይ? ኦፍኮርስ እቲ ሰብ ክግረም እዩ ብጣዕሚ። ሰብ በቲ፣ ኣምላኽ ክፈጥሮ እንከሎ፣ ኣላህ ስብሓን ተዓላ ክፈጥሮ እንከሎ ካብ እንስሳ መሪፅዎ። እንታይ ካብ እንስሳ ዝመርፀካ? እንስሳ እንስሳ እዩ በቃ። ኣቦን ኣዲኡን ይፈልጥ፣ ሕማቅን ፅቡቅን ኣይፈልጥን እዩ በቃ። እንስሳ እንስሳ እዩ። ኦኬ፣ እንታይ ዝፈልየካ ካብኡ? ዓቕሊ ሂቡካ፣ ርእሲ ሂቡካ፣ ዝኾነ ነገር። ኣላህ ስብሓን ወተዓላ ንዑ ዝመስል የለን ክንብል ከለና፣ ለይሰ ከምስሊሂ ሸይኡን ወሁወ ሰሚዑ ልበሲር። ንዑ ዝመስሎ የለን። ኣምላኽ ፍልጠት ናይ ዝኾነ ነገር ኣለዎ። እዋ ኩሉ ነገር ፍልጠት ናይ ዝኾነ፣ ወሲዓ ዕልሙሁ ኩሉ ሸይ። ፍልጠት ናቱ ንዝኾነ ነገር ኮንትሮል ይገብራ። ያኒ ክላፍ ኣንጻር ናይ ኣሕዋትና ክርስቲያን ሕጂ እንታይ እዮም ዝብሉ? ኣምላኽ ሰብ ኩሉ ቦታ ኣሎ ይብሉና። ሕጂ ንኣብነት ወሲዓ እቲ ፍልጠቱስ ኩሉ ቦታ ኮንትሮል ይገብር ኣሎ። ኣብ ኩሉ ቦታ ፍልጠቱ ኣሎ። ግን ንሱ ናብ ኩሉ ቦታ ኣብ ሽቃቅ ኣሎ ክትብለኒ ኢኻ ኣምላኽ ክቡር ሓወይ? ኣብ ሽቃቅ ኣሎ ክትብለኒ ኢኻ? እዚ ቦታ ናይ ሽቃቅ ኣብ ናይት ክለብ ኣብ ገሊታት ኣሎ ክትብለኒ ኢኻ ኣምላኽ? ኖ፣ ይፈልጥ እዩ ኣምላኽ። ወሲዓ ዕልሙሁ ኩሉ ሸይ። እቲ ፍልጠቱስ ኮንትሮል ይገብራ ነቲ ዓለም። እቲ ውሽጢ ዓሳ ዘሎ፣ ኣብ ውሽጢ ባሕሪ ዘሎ እቲ ዓሳ ትዕውር ኣምላኽ እዩ ዘብልዖ ብፍልጠቱ እምበር ኣብኡ ከይዱ ኣይኮነን ብኢዱ ዝህቦ። ስለዚ እቲ ኣምላኽ እቲ ናቱ እንተሂብካዮ፣ ኦፍኮርስ ክብሪ ናይ ኣምላኽ ክትሕሉ ኢኻ ኣዳምሶን ሓወይ። እንታይ ኣሎ፣ እንታይ እዩ ፍልሊ ኣምላኽ ኣነ በጊዕ እንታይ ገይረዮ ወከልቢ እንታይ ገይረዮ? ደሴም ኣዳምሶን ፍልሊ የለን። እንስሳ ካብ ዝገበርክዎ እሱ እዩ። ኦኬ፣ በጊዕ ካብ ዝገበርክዎ ስለምንታይ ኣንበሳ ዘይገብሮ? ኣንበሳ ከማን ይበልጽ ከ ብናይ ክሳይ እንታይ ርኢናዮ? ኣንበሳ ሙምክን ሓያል እዩ። ንሓያል ኣምላኽ ሓያል እዩ፣ ኣምላኽ ኣንበሳ ክብል ይኽእል እየ? ኖ፣ ኖ። ናይ ኣምላኽነት ደረጃስ ኣብ ናይ እንስሳ ኣይኮነን፣ ኣብ ሰብ ከማን ኣይተውርዶን እያ። ስለዚ ናይ ንሕና ቀጻሊ እቲ ክሳይ፣ እቲ ሰብ እቲ ብፍጥረቱ ደይ ነገር፣ እቲ ኣምላኽ ኣብ ሰብ ኮይኑ ክብል ከሎ፣ ሰብ በሊዑ ዝሸይን እዩ፣ ከምቲ ቅዱስ ቁርኣን እውን ዝተበለ፣ "ما المسيح ابن مريم إلا رسول قد خلت من قبله الرسل، وكانا يأكلان الطعام." እሱን ድንግል ማርያምን ሰላምታ ይብጽሖም፣ እንታይ ይበልዑ ነይሮም ይብሉ። በሊዑ ነይሮም ክኸዱ እዮም። በሊዖም ኦፍኮርስ ክኸዱ እዮም። ስለዚ ኣምላኽ ኣብ ሰብ ኣይከውንን እዩ ብፍጹም። ኣምላኽ ኣብ እንስሳ ኣይከውን እዩ፣ ይትረፍ በጊዕ ገሌታት ኩሉ እቲኻ። ኣምላኽ ኣብ ዝኾነ ቦታ ኣሎ ክትብል ኣይትኽእልን ኢኻ፣ ለኣኑ ፍልጠቱ እዩ ብዝኾነ ቦታ ዘሎ። እዚ ከዓ ንግለት ናቱ ይኮነ እምበር፣ እዚ ኣነ እንታይ ዝብሎ ራእይ ዮሃንስ እዩ። ራእይ ዮሃንስ ከዓ ኣሕዋተይ ለቢሞም ፈሊጦም እምበር ፈሊጦም እቲ ራእይ ዮሃንስ እንታይ ማለት ክፈልጡ። ኣነ ቃል ኣምላኽ እዩ ዝፅበ፣ ወንጌል ናይ የሱስ እዩ ዝፅበ እምበር ራእይ ዮሃንስ መልእኽቲ ናይ ጳውሎስ ከምቲ ብቀዳማይ ንሪኦ ዝነበረ ከምኡታት ኣይኮነን። እዚ ኣነ ፅባሕ ንግሆ ናይ ዘድሕነኒ ነገር ኣይኮነን። ኣብ ቅድሚ ኣምላኽ ኣብ ፍርዲ እንተቐሪበ ራእይ ዮሃንስ ቀሪበ እዚ በጊዕ ገንሸል ሸውዓተ ቀርኒ ዘለዎ ሸውዓተ ዓይኒ ዘለዎ ኣበይ ከብፅሖ እዚ? ሕጂ እቲ ደረጃ እንታይ እዩ ዘብለካ? ልብካ ዝትንክፈካ እንታይ እዩ? ንኣምላኽ እዚ ደረጃ ክወሃብ እንከሎ ኣዳም ሰው ከምዚ ክትርኢ ከለኻ ኣምላኽ ከዓ ጊሙ ከዓ ክትሰምዕ ኢኻ። ኣዳም ሰው ሓወይ እዚ ኩሉ ሕሉፍ ሓሊፉ ኣምላኽ መንተናስ መርገም ኮይኑ ኣምላኽ ላላ ኣምላኽ ሲ መንተና ክትብል ስብሓንላህ ብጣዕሚ ይገርም እዩ። እዚ ኩሉ ከምቲ ዝበልካዮ እንታይ እዩ? ንመንተ ሓጢኣትና ኢሉ ተሓሪዱ ገለገለ ክትባል እዚኣ ነገር እዚኣ ዕንክልክል ዕንክሊል ዘላ ንዓ ክሳብ መጠዋወይት እያ ማለት እዩ። ኣዳም ሰን ሓወይ ሓንቲ ሕቶ ኣላ ኣና ማንም ከዓ ሰብ ምልሳ ይመ ከመይ እንታይ ኢልካኒ? መንተ ሓጢኣትና የሱስ እንተመይቱ ንሕና ሓጢኣትና መንተ ሓጢኣትና እንተመይቱ ሰይጣን ሓጢኣት ኣለዎ። መን መይቱ መንተ ሓጢኣት ናይ ሰይጣን ፍጡር እዩ፣ ኣብ ዓለም ዝነበረ እዩ። ወላ እቲ የሱስ እውን እቲ ደም ናይ የሱስ ኣርኪብዎ ድን ሓጢኣት ናይ ሰይጣን፣ ሰይጣን ሓጢኣት ገይሩ እዩ። ፈእቲ ነገር እንታይ ሪኢኻያ ብኩሉ ወገን እንታይ ኣዳም ሰን ሓወይ ስብሓንላህ ደረጃ ናይ ኣምላኽ እንተወሪዱ እሱ እዩ። እቲ ኣመንዚ ግዜ ኣብ ዝሙት እንተወዲቓ በቃ ንሳ ድንግልናኣ እንተ ጠፊኡ ጠፊኡ ማለት እዩ። ሕጂ ንኣምላኽ ኣብ ሕስረት ካብ ዝወደቐ ናብ ደረጃ ናይ ሰብ ካብ ዝተዋሃበ ኣይትገረም። እንስሳ እዩ እንታ ሰሚዕካ ሸውዓተ ቀርኒ ዘለዎ እዚ የሱስ እዩ ተጠዋዊዩ ከዓ ኣምላኽ እዩ እንታይ ኢሎም ከዓ ኣይትገረም። ፅሑፍ ዘሎ እዩ። ረቕም ዋሕድ ፅሑፍ ዘሎ እዩ ኣሕዋተይ፣ እዚኣ ኣንብብዋ ኣንብቦ። እዚኣ ፅሕፍቲ ዘላ ፅሕፍቲ ዘላ ኣዕርድ ረቕም ዋሕድ እዚኣ ፅሕፍቲ ዘላ ሸውዓተ ቀርኒ ኣለዎ ትብል ኣላ ኣሕዋት። والحيوانات الأربع خروف قائم كأنه مذبوح له سبعة ሸውዓተ ቀርኒ ኣለዎ ትብል ኣላ። እንታይ እዩ እቲ ቀርኒ? ትርጉም ናትኩም ክትህብዋ ኢኹም። ዕብራዊስ ድያ ወላ ትግርኛ እያ ኣሕዋተይ ወላ ባንግላዴሽ እያ? እሳ ትግርኛ ኣላ ቅድምና ኣሎ። ግእዝ እንተኸይኑ ብትግርኛ ከዓ ረኣይዋ። ሸውዓተ ቀርኒ ኣለዎ። መን እዩ ዝበጊዕ ዝተሓረደ ትብልዎ ለይቲ መዓልትን ኢየሱስ እዩ። ተጠዋዊዩ ከዓ ድሓር ኣምላኽ ኢኩም ትብሉ። ሓንቲ ነገር ካብ እዚ ክሕልፋ ዝደሊ ማንም ወዲ ሰብ ፍጡር ዘለካ ሓወይ ሓፍተይ ክርስትያን ኢና ትብል ብየሱስ ኣምላኽነቱ ዘይተኣምኑ ብዙሓት ኣለኩም። ኣነ ዝረኸብክዎም ሽማት ከይጠቀስኩ ወላሂ ልዓዚም በዚ ኣጋጣሚ እዚ ክብላ የሱስ ኣምላኽ ኣይኮነን ብኢና ንኣምን ግን ንሕና ክርስትያን ኢና ትብሉ ኖ ብፍጹም ኣይኮንኩምን። ናይ ግድን ክትፈልጡ ኣለኩም። ብፍልጠት ዝኾነ ነገር ትኸውን ቅድሚ ኣምላኽ ጠጠው ክትብል ከለኻ ፈሊጥካ ኢኻ ጠጠው ትብል እምበር በቃ ብናይ ኣቦይ ጸኒሕና ካብ ኣቦና ጸኒሕና መርገም ከይኑና ኣይኮነን ዝወስደ ክሳይ ዘብለካ። የሱስ ኣምላኽ ኣይኮነን ኢልካ ትገዓዝ ዘለኻ እዚ ፍጥረት ኣብ ውሽጥኻ ዝተገመጠ እዩ። ብከምኡ ስለ ዝተፈጠርካ ስብሓንላህ። ግን ናይ ግድን ናይ ግድን እቲ ኣብ ክርስትያን የሱስ ኣምላኽ እዮም ዝብሉ ኣነ 80 ካብ 100 ካብቲኦም መንእሰያት ዝረኸብኩም ኩሎም ኣምላኽ ከም ዘይኮነ ንሕና ነፍስና ንፈልጥ ኢና። ሰብሲ ኣምላኽ ኣይከውን እዩ ትብሉ ግን ከምኡ ይኮነን። ኖ ናይ ግድን ሓዚ መርገፂ ክትፈልጥ ኣለካ። መርገፂ ክትፈልጥ ኣለካ። የሱስ ኣምላኽ ኣይኮነን ትብል እንተኸይካ ኣምላኽ ኣይኮነን ዝብል ሃይማኖት ክትፍትሽ ኣለካ እምበር ክርስትና የሱስ ኣምላኽ ኣይኮነን ትብል እንተኸይካ ወፃኢ ኢኻ ካብ ክርስትያን። እዚኣ ክትፈልጣ ኣላ ቀይሕ ሬድ ላይን ጌርካ ክትፈልጠላ ኣለካ ማለት እዩ። ሕጂ እቲ ፅሑፍ እዚ ቅድሚና ዘሎ ተክሰውን ሓወይ ሸውዓተ ቀርኒ ብል ኣሎ። እዎ እድሪስ ካብ ጅቦ ይኮነ ምፅእዋ ሶሪ ተሓዙለይ። ሸውዓተ ዓይኒ ኣለዎ ብል ኣሎ። እዎ እዚ እዩ። እንተደይኮነ ከምኡ እንተደይኮነ እቲ ፅሑፍ ኣነ ተሓታቲ እየ፣ ኣብ ቅድሚኹም ተሓታቲ እየ። ሸውዓተ ቀርኒ ዘለዎ በጊዕ ንየሱስ ተዋሂቡ ኣሎ፣ እሱ ከዓ ኣምላኽ ትብሉ ኣለኹም። ሸውዓተ ዓይኒ ኣለዎ። ኣብ ቤተክርስትያን ከዓ ካብ ውሽጢ ቤተክርስትያን ከዓ ተሳኢሉ ይመፅእ እዩ እዚ ነገር እዚ። ነዓም ባረከላሁ ፊክ። እዎ ሕጂ ምናልባት ኣብዚ እድሪስ እንታይ ክንብል ንኽእል፣ ዝተፈላለዩ ናይ ክርስትያን ሴክትስ ኣለዉ ብዓለም። ምናልባት ሕጂ ወላ ኣብቲ ንዓና ብዙሕ ፀገማት እንታይ ዝገጥም ነዚታት ክርእዩ ከለዉ ኖ ኖ ኣነ ከምዚ ዓይነት ኣይኣምንን እየ፣ ከምዚ ዓይነት ዝብሉ ኣለዉ፣ ካልኦት ክስታን እዮም እዚኦም፣ ካልኦት እዮም፣ ካልኦት እዮም እንዳበለ የልግስ ማለት እዩ ካብቲ ጉዳይ። ወላ ኣብዚ ናይ ሰይድና ዒሳ እውን ከምኡ የሱስ ኣምላኽ እዩ ክበሃል ከሎ ገሊኦም ኣምላኽ እዩ ኢሎም ክኣምኑ እንከለዉ ገሊኦም ከዓ ኣይኮነን ኢሎም ይኣምኑ። ሕጂ እቲ ንገዛ ርእሱ እቲ ትምህርትታት ናይ ዝተፈላለዩ ሎሚ 74 ሓድሽ ኪዳን ኣሎ። 74 መጻሕፍቲ ሓድሽ ኪዳን ዝተፈላለየ ትሕዝቶ ዘለዎ ደይሰማማዕ ማለት እዩ። ኩሉ ነንበይኑ ዝኾነ ቤተክርስትያን ዝሓዝኦ ማለት እዩ ኣብ ዓለም። ሕጂ ናይ ብሉይ ኪዳን ግደፎ ብዙሑ ማለት እዩ። ወላ ኣብ ኦርቶዶክስ ንባዕሉ ኣብቲ 84 ዝሓዘ ኣሎ፣ 81 86 ኣሎ። ሕጂ እዚ ናይ ሃገርና 81 መጽሓፍቲ ዝሓዘ እዩ። 84 ከኣ ኣለዉ፣ 86 እውን ኣለዉ ኦርቶዶክስ ኮይኖም ማለት እዩ። ናይ ሩስያ ኣለዉ፣ ናይ ሱርያ ኣለዉ። ስለዚ ወላ ኣብኣቶም ኣብ ሓደ ሴክትስ እውን ንባዕሉ ከምዚ ናይ እ? ናይ ኢሮባ እውን ኣሎ። ናይ ኣውሮፓ። 86። 86 ናይ ኣውሮፓ። ናይ ኢሮባ። ናይ ኣውሮፓ። ካብኡ ሓሊፉ ከዓ ኣብ ናይ ብሉይ ኪዳን ድሕር ኬድካ ከዓ ዝበዝሐ ትረክብ ማለት እዩ። ኣብ ናይ ብሉይ ኪዳን ዝበዝሐ እውን ሴክትስ ትረክብ ማለት እዩ። ወላ ሎሚ እውን ኣብዚ ግዜ እዚ ባዕላቶም ሓድሽ መፅሓፍ ፅሒፎም እንተኣሽሙ ዝፅሕፉ ከም ዘለዉ ባዕላቶም እቶም ናይ መፅናዕትታት ናይ ክርስትያን ባዕሎም ዝዛረቡ እዮም። ሓድሽ ሃይማኖት እውን ብኡ ዝፍጠር ዘሎ ማለት እዩ። ሕጂ ኣነ እንታይ ኣብዛ ናይ ገንሸል ትብል ዘላ ስኒ ክልተ ሓሳብ ኢና ኣብዚኣ ሒዝና ዘለና። መጀመርያ ንየሱስ እንድሕር ገንሸል ገይሮሞ ከም እንስሳ ኮይኑ ዝቐርብ ኮይኑ፣ እዚ ሓደ ንባዕሉ ስኒ ሓደ ፀገም እዩ ንየሱስ ባዕሉ። ግን ነቶም ኣምላኽ ኢየሱስ ከዓ ዝብሉ ዝኸፍአ ማለት እዩ። ምክንያቱ ነቲ እግዚኣብሔር ዝበሃል ናብ ገንሸል ትልውጦ ኣለኻ ማለት እዩ። ሕጂ ኣብዚ ዓለም እዚኣ እዩ ሓንትላ ምናልባት ኣብዚኣ ግልጽ ከተብላ ዘልየካ፣ የሱስ ንምንታይ መጺኡ እንድሕር ኢልካ ኣብዚ ዓለም ንሓጢኣትና ከድሕነና እዩ መጺኡ እዮም ዝብሉ። ሕጂ ናይ ህዝቢ ሓጢኣት ከድሕን ኢሉ ሰብ ኣምላኽ ነይሩስ ሰብ ኮይኑ ሕጂ ማለት እዩ። ኣምላኽ ነይሩ ሰብ ኮይኑ ንህዝቢ ዓለም ከድሕን ኢሉ መጺኡ። ሕራይ ነዚ ጉዳይ እዚ ዝመጸ እንድሕር ኮይኑ ምስ ተመለሰ ኸ ናብቲ ዝነበሮ እንታይ እዩ ተኢልካዮም ከዓ ሰብ እዩ ዘሎ። ጋና ኣይተለወጠን፣ ወላ ናብ ኣምላኽ እውን ኣይተለወጠን ኣሎ። ብኣንጻሩ ሕጂ ከዓ ገንሸል ኮይኑ ከዓ ንረኽቦ ብዚ ማለት እዩ። በጊዕ ከም ኹሩፍ ይብሎ፣ ብቲ ናይ ዓረብ ኹሩፍ ይብሎ ኣሎ ማለት እዩ። ኹሩፍ በጊዕ ማለት እዩ። ብትግርኛ ከም በጊዕ ከዓ ንሪኦ ኣለና። መዓስ እዩ ሕጂ ናብቲ ዝነበሮ ደኣ ኣይምለስን ድዩ ናብቲ ዝነበሮ? ማለት ኣምላኽ ሲ ናብዚ ዓለም ብሓደ ጉዳይ መጺኡ ጉዳይ ወዲኡ ክምለስ ከሎ ናብቲ ዝነበሮ ድዩ ዝምለስ? ግን ኣይተመለሰን ኣሎ። ወላ እውን ኣብ መፅሓፍ ቅዱስ እንድሕር ርኢኻ ደሓሩን ክመፅእ እንከሎ ክፈርድ ከሎ ወዲ ሰብ ኢሎም እዮም ዝፅውዕዎ። ወዲ ሰብ ክመፅእ ኢሎም እዮም ዝፅውዕዎ። እግዚኣብሔር ክመፅእ ኣይብሉን እዮም። ስለዚ ጋና ኣይተመለሰን ኣሎ ማለት እዩ። ወላ እውን ስለዚ እዚ ከመይ ትብሎ? እዚ ናይ የሱስ ተማም። መፂኡ ናብቲ ንዝነበሮ ኣይተመለሰን ኣሎ ክሳብ ሕጂ ማለት እዩ። እንታይ ኮይኑ እዩ ዝነብር ኦኬ። ዘሎ ሕጂ ኸ? ኦኬ። ቀዳማይ ነገር እወ ካብቲ ክሳይና ቁሩብ ክሳይ ክተብል እያ፣ ግን ከምኡ ቀራሪብና ክሳይ ክነብላ፣ ናይቲ ምምላስ ኦፍ ኮርስ፣ ወሕጂ ከመይ ኣሎ ኢልካ ነርካ? ብየማን ግርማ፣ ብየማን ኣምላኽ ከፍ ይብላና እቲ መፅሓፍ ቅዱስ። ዋላ፣ ቃለ ረቡ፣ ረቡ ኣብ መዝሙር ዳዊት፣ ኣብ የማና መዝሙር ኢዱ፣ ኣብ የማና ኢዱ፣ እወ፣ ኣብ ብየማና የማን ኢዱ። ኣምላኽ ከፍ ኢሉ ኣሎ። መዝሙር እወ። 110 ፍቕዲ 1 ማለት እዩ። እንታይ ይብለና? ስብሓንላህ። ቃለ ረቡ ልረቡ ኣጅልስ ዓን የሚኒ ሓታ ኣድዓ ኣዕዳእካ ያኒ ትሕት ቀደሚ። ኣምላኽ ንኣምላኽ ኢልዎ። ቃለ ረቡ ልረብ። መን ሁወ ረብ ልኣወል ወመን ሁወ ረብ ኣታኒ? መን እዩ ቀዳማይ ኣምላኽ? መን እዩ እቲ ካልኣይ ኣምላኽ? ኣምላኽ ንኣምላኽ ኢልዎ፣ "ከፍ በል ብየማነይ፣ እቲኦም ዓጻርካ ካብ ትሕቲ እግርካ ክገብሮም።" ሕጂ ኸ እንታይ ኢልዎ? ኣብ መጨረሻ እንታይ ርኢናዮ? የማን ግርማ ከፍ ኢሉ መጽሓፍ ቅዱስ። ብከመይ ኣካል እዩ ከፍ ኢሉ ዘሎ? ከፍ ከዓ ክትብል ከለኻ፣ ኦፍ ኮርስ፣ ኣብ ክሪኦ ገለ ኢኻ ትብል እምበር፣ ከፍ ኣብ መንፈስ እዩ ትብል እንተኾይንኩም፣ ድሓር ከዓ ከም መንፈስ ከይዱ ከፍ ክብል እዩ። ዋ፣ መንፈስ ደኣ ከፍ ይብል ድዩ? ክኸውን እዩ። እዚ ሕጂ ሓደ ኣካል ከፍ ኢሉ ከም ዘሎ ጥቃ ኣምላኽ ይርድኣና እዩ ብኣካሉ። ከፍ ድብል ከዓ ኣካል እዩ እምበር መንፈስ ከፍ ኣይብልን እዩ። መጽሓፍ ከምዚ ይብለና ማለት እዩ። ቀዳመይቲ እዚኣ እያ። እቲ ብከመይ፣ ብምንታይ መንነት ኣሎ እንታይ ኢና? ብኣካል እዩ ዘሎ። ለኣኑ ከፍ ድብል ጥቃ ኣምላኽ ከፍ ድብል ኣካል እዩ እምበር መንፈስ ኣይኮነን ወይ ገለ ኣይኮነን ወይ ልቺ ኣይኮነን። ከምኡ ክሳይ ድብል። እዚኣ እታ ናይ፣ እቲኣ ምህላው ማለት እዩ። ንሕና ከም ኣሎ ኢና ንፈልጥ። እቲኣ ምምላሱ ኢልካኒ። ኦፍ ኮርስ፣ ኣዳም ሰርሓዊ፣ ከምቲ ኣብ ማቴዎስ ዝበሎ ክምለስ እዩ። ማቴዎስ 7 ተሪእናዮ። እቲ 7 ካብ 21 ስጋብ 23 መፂኡ ነዚኦም ሎማዓንቲ ብሽምካ፣ ብሽም የሱስ ውፃእ፣ ብሽም የሱስ እቶ፣ ብሽም የሱስ ዝብሉ ዘለዉ ንዕኦም እንታይ ክብሎም እዩ? ኦፍ ኮርስ። ኦኬ። وفي ذلك اليوم سيقولون لي كثيرين، أيا رب، أليس باسمك تنبأنا؟ ብስምካ እንዲና ሰዋጢን ነውፅእ ነርና፣ ብስምካ እንዲና ብዙሕ ተኣምር ጌርና። ክብሪ እዚ ጴንጤ ወዲ ጴንጤ እቲኻ ኩሉ ነገራት ሓዊስካ እዚኦም ሓፈሻዊ ኩሎም ክርስቲያን ከዓ እቲኻ እቲ ጎይታ ጎይታ ኣሎ። መን እዩ ጎይታ ዝብሎ ንየሱስ? ክርስቲያን እዮም። መን እዩ ነቢ እዩ ዝብሎ? ንሕና ሙስሊም መጠን። ብታ መዓልቲ እቲኣ ብዙሓት ጎይታይ ጎይታይ ክብሉኒ እዮም። መዓስ እዩ እዚ ኸዓ መፂኡ ነቲ መስቀሎም ክሰብር እንከሎ፣ ወቲ ገሌታት ክብ ዝግብር እንከሎ፣ ቅድሚ የውመል ቂያማ ክመፅኡ እንከሎ፣ ኣብ ፈለስጢን ክወርድ እንከሎ፣ እዚ ነገር እዚ ይፍፀም። ፈስብሓና ንሕና እውን ኣምንና ከም ዝምለስ። "أأنت قلت للناس اتخذوني وأمي إلهين من دون الله؟" እስኻ ዶ ኢልካ ኣነን ኣደይን ኣምላኻት ኢና? ብዙሓት ኣሕዋትና ክርስቲያን ከዓ ሎም መዓልቲ ካብቲኦም ቤጠ ዝገርሙ ከዓ፣ ኣብ ኤርትራ ዘለዉ ቤንጠ ከዓ ዝገርሙ ከዓ እንታይ ይብሉ? ሎም መዓልቲ ኩሉ ሕሉፍ ሓሊፎም፣ "መን ኣሎ ንድንግል ማርያም ዘምለኸ?" ይብሉና ንዓና። ኣስላም ተጋግዮም ወላ ሕድኦም ክረኽቡ እንከለዉ ከዓ ተምልኽዋ ኣለኹም ንዓስቢትኩም ኢልዎም እቶም ሜጠን እቶም ኦርቶዶክስ ክረኽብዎም እንከለዉ ረኣዮ ፀወታ እያ ለይትን ዚግዛግ እዮም ዝፃወቱላ። እሱ ድዩ ስብሓንላ ዝሰግደሉ ተምልኾ ኣለኻ። ንማርያም ተምልኹ ኣለኹም ይብልዎም፣ ንድንግል ማርያም ተምልኹ ኣለኹም ይብልዎም እቶም ቤንጠን እቶም ካቶሊክ ኦርቶዶክስ። ንሕና ከዓ ቁርኣን ከምዚ ይብል ኣሎ፣ ንማርያምን ንወዳን ሰላምታ ይብፅሖም፣ እስኹም ዶ ኣምላኻት ኢና ኢልኩም እዚኦም ሰባት እዚኦም ከምዚ ክብሉ እንከለዉ ኢልዎም ምስ ሓተቶም ኣላህ ስብሓነ ወተዓላ እሱ ከዓ ይፈልጥ እዩ። ኣላህ ስብሓነ ወተዓላ ግን ነቲ ሰብ ኣብ መርመራ ንክእትዎ ክሳብ ሓሳብ ናቱ ክርኢ ኢሉ እዩ ከምዚ ክሓትት እንከሎ ስብሓንላህ እሱ ከዓ ገበርቲ ዓመፅ ኣይፈልጠኩም እየ ከቶ ይብሎም። ኣብ ማቴዎስ ታሪእናዮ ማለት እዩ። ማቴዎስ 7 ካብ 21 ጀሚርካ ስጋብ 23 እዚኣ እቲኣ ነገር ትፍፀም። ካልኣይ እቲኣ ረቕሚ 2 ኣብቲ ሓሳብ ክንኣቱ ረቕሚ 2 ኣብ ተቕሊላ ረቕሚ 2 እንታይ ኢሉ ልክዕ ከምቲ ዝበልካዮ እሱ ከዓ ያኒ እወ መሰጋገሪ ኣላትና እሞ ድሕሪ መሰጋገሪ ክንምለሳ ኣብታ ካልኣይቲ ክንኣቱ። ክቡራት ተኸታተልቲ ድሕሪ መሰጋገሪ ክንምለሰኩም ኢና፣ ምሳና ጽንሑ። هو الإسلام، هو الإسلام، هو الإسلام، هو الإسلام، هو الإسلام. الإسلام، هو الإسلام، هو الإسلام، هو الإسلام. طيب ክቡራት ተኸታተልቲ ተመሊስናኩም ኣለና። ኣብ ቁፅሪ 2 ክንኣቱ رقم 2، ندخل في رقم 2 إن شاء الله. ሕጂ رقم 2 መፅያ ኣላ። ምናልባት ኣብዚ እውን እቲ ናይ ገንሸል ዓሪ እንዳገለፀ ከይድ እዩ። ትፈደል ኢድሪስ፣ ኣብኣ ክትኣቱ ኢልካ ነርካ። ኦኬ። ሕጂ እዋ ኣብ ረቕሚ 2፣ ሶሪ፣ ዓፍዋን፣ ክተንብብዋ ኢኹም ንስኹም እውን፣ ደሓን ፀገም የሎን። قائلين بصوت عظيم، ብድምፂ፣ بصوت عظيم، مستحق هو الخروف المذبوح። እቲ ዝግብኦ እቲ በጊዕ ተሓሪዱ ዘሎ ይግብኦ፣ أن يأخذ القوة፣ እቲ ኩሉ ሓይሊ ክወሃብ፣ والغنى والحكمة والقوة والكرامة والمجد والبركة። ክብርን ክንድዚ ዝወሃብ ሲ በጊዕ ክንድዚ ዝወሃብ ኢማጂን ክበሮ ክቡር ሓወይ፣ በጊዕ ድዩ እዚ ወላ ኣምላኽ እዩ? ለኣኑ እዚ ኩሉ ኣብ መጠረሽ እንታይ ኣብ ተሓሪዱ ክብሉ እንከለዉ ኣብ ናይ የሱስ ከምፅእዎ ብምሳሌ ክብርን ዝምስገን ዝግዛእ ከዓ ክብፅኡ እንከለዉ ኣብ ኣምላኽ ከለጋግቦ ጥውይ ኣቢሎም እቲ በጊዕ ካብ በጊዕ ናብ የሱስ፣ ናብ የሱስ ናብ ኣምላኽ እሳ ምትእስሳር እያ ዘላ። ኩላትና ኣብ ሓሳብ ክንከፍታ ኢና ማለት እዩ። ኦኬ፣ والكرامة ኢሉ፣ والمجد والسلطان إلى الأبد الآبدين آمين. وكانت الحيوانات الأربعة قوة تقول آمين. እቲ እንስሳ ከዓ ኣሚን ኣሚን ይብል ነይሩ። ኢማጂን ግበሩ ኣሕዋት። እቲ እንስሳ ከዓ ኣሚን ኣሚን ይብል ነይሩ ብለና ኣሎ። ኣብዚኣ ተሪና ከዓ እወ፣ ኣብ ራእይ ዮሃንስ 1:6፣ ونظرت لما فتح الخروف፣ እንታይ ይብላካ ኣሎ? እቲ በጊዕ ምስ ፈትሐ፣ واحدا من الختوم السبعة وسمعت واحدا من الأربعة الحيوانات قائلة بصوت رعد، ብድምፂ ናይ በርቂ ማለት እዩ። هلم وأنظر، فنظرت፣ ንዓ ጠምት ይብሎ ኣሎ። فإذا فرس أبيض وجالس عليه معه قوة وقد أعطى إكليلا قال ኣብ መጠረሻ እቲ ኣብ በጊዕ እንታይ ኣለዋ? ኣብ በጊዕ እንታይ ተሓሲባ ዘላ? ኢየሱስ ማለት እዩ። ኣብ ፈረስ ነይሩ፣ ኣብ ገለ ነይሩ። እዚ ኩሉ እንታይ ሪኢኻዮ? ኣብ ልዕሊ ፈረስ ከዓ ፈረስ ተቐሚጡ ክብለካ እንከሎ እንዳኸነ እንዳሪኢኻ ኣብ ራእይ ናይ ዮሃንስ ብጣዕሚ፣ ብጣዕሚ እዚ ካብ ሓሳብ ዝሓለፈ ነገር እዩ ማለት እዩ። ፈብጣዕሚ ተሪእናያ በጊዕ እያ። እቲ ሓሳብ ኩላ በጊዕ ተሓሪዱ፣ የሱስ ከ ኣምላኽ እዩ፣ ከማይ እያ ጠዊዋ። እቲ ጽሑፍ ካብ ቅድምና ኣሎ። ተፈደል ኣዳም ሰው። እወ፣ ሕጅስ መን እዩ ተሓሪዱ ክበሃል? እግዚኣብሔር ድዩ እዚ ተሓሪዱ ዘሎ ወይስ ገንሸል እዩ ተሓሪዱ ዘሎ? እድሪስ ሰምዓኒ ኣለኻ? ኦኬ። ሕቶ፣ እወ፣ ሰምዓካ ኣለኹ። እወ። ኦኬ። ወይስ ክፈላለይዎም ድዮም ዘይከኣሉ? ሕጂ ኣብዚኣ ቢግ ኮሽን ኣላ። ከምቲኣ ኣነ ድርእያ፣ በቃ እዚኣ ከምቲኣ ናይ ስላሴ ሓንቲ ክስታይ እያ ማለት እዩ። ማለት እዩ፣ ኣላህ ሙስተዓን። ለኣኑ ኣምላኽ ተሓሪዱ እንታይ ኢልካ? ብፍጹም ኣይሕረድን እዩ። እቲ ገንሸል እዩ እንታይ ኢልካ ከዓ ተሓረደ? ገንሸል እንታይ እቲ ገንሸል? ኦኬ፣ ገንሸል ይትሓረድ። እንታይ እዩ እቲ መፅሓፍ ቅዱስ? የሱስ እንታይ ኢልካ ከዓ የሱስ ገንሸል ይኸውን። እዚኣ መትሓዚት ኣዳም ሰብ ሓወይ ብኩሉ ወገን ኣይተውፅእን እያ። ቀዳማይ ነገር ፍጡር ወዲ ሰብ ኣምላኽ ዝፈጠሮ ሰማይ ካብ ርዝቂ ናይ ኣምላኽ ዝበልዕ ዝሰቲ ፀሓይ ናይ ኣምላኽ ዝተፅእሎ ሰብ ኣምላኽ መይቱ ይብለካን እዩ ብፍፁም። ኦኬ፣ ከምኡ ይብለካን እዩ። እቲ በግዕ ተሓሪዱ እንታይ ኢሉካ? በግዕ እንታይ ጥቕመት ኣሎ? ተሓሪዱ እንታይ እዩ? እንታይ እሞ? ኸላስ እንታይ እዩ? ወይ ከዓ ንዑ ዘመሳስል ከም የሱስ ዘመሳስል ኣብ የሱስ እዩ እንታምፅእዋ። እዚኣ ንሕና ንብላ ዘለና፣ ንሕና ከምኡ ንብል ኣለና። የሱስ በግዕ ተባሂሉ እሱ ከዓ መጠረሽታ ኣምላኽ ተባሂሉ ኣሎ። እሳ ኢና ንብላ ዘለና። እዚ እቲ ንሕና ንብሎ ዘለና፣ ንሕና ንብላ ዘለና ቃል ብቃል እዚኣ እያ። ተረዲእካ ኣለኻ? እዋ። ኣምላኽ ተሓሪዱ ድዒ ድብላ ሰብ ኣለ ይመስለኒ እዩ። ግን ኣነ ከዓ እቲ ሰብ ትለባም እንተኮይኑ ሽዑ ክመራመር ኣለዎ። ኣምላኽ ከብ ዘይሕረድ፣ ኣምላኽ ከብ ዘይመውት፣ የሱስ ከዓ ገንሸል ካብ ዝተባሃለ እዚ ነገር እዚ ናይ ግድን ክመሃረሉ ኣለኒ ኢሉ ካብ መተርኣስ ዝኸውን እቲ መፅሓፍ ናይ ግድን ክንበብ ኣለዎ። ኣነ እንዳብ ሰርሓዊ ቀሊል ነገር ኣይኮነን። ናይ ዘለኣለም ህይወትካ ዝተኣሰረሉ ነገር እዩ። እዋ። ድሓር ኣብዚ ምናልባት ዮሃንስ ኣብዚ ርእይዎ ዝረኣይ ዮሃንስ ዝረኣዮ ናይ ዮሃንስ ራእይ ብጣዕሚ ካልኡን ዓበይቲ ኣሎ። ካልእ ግዜ ንመፅኦ ንኸውን። እንታይ እዩ ርእዩ ማለት ሓደ ሰብሲ ኣብ ሕልሚ ከምዚ ከምዚ ንሪኤ ኢሉ ሃይማኖት ናትካ ክምስርቶ እንድሕር ኮይኑ እሞ ከዓ ነቢ ኣይኮነ ዝኾነ ነገር የብሉን ማለት ከምቶም ነቢያት ኣይኮኑን፣ ከም በዓል ሙሴ ከም ኢየሱስ ናይቶም ይሁዳውያን ማለት እዩ ነቢያት ኮይኑ እንተዝመፅእ እኮ ኣትሊስት ናቱ ነቢይነት ኣብቲ ህዝቢ ተፈሊጡ ከም ነቢ ከዓ ብዙሕ ነገራት ይገብር ነይሩ ተራእዩ ፈጣሪ ከዓ ዝመስከረሉ እንድሕር ኮይኑ ትቕበሎ ትኽእል ኢኻ። ሕልሚ ሓሊሙ ከምዝን ከምዝን ኢሉ ንህዝቢ ነግር ምናልባት። ነገር ግን ሕጂ ዘይነበረ ነገር እዩ ኣብዚ ሕጂ ዘምፁ ዘሎ ማለት እዩ። ራእይ ዮሃንስ ቅድሚ ሕጂ እቶም ካልኦት ነቢያት ሲ ፈፂሞም ኣብ ከምዚ ዓይነት ደረጃ ዘየወደቕዎ፣ ኣብ ከምዚ ዓይነት ደረጃ እውን ኣብ ሓንጎሎም ዘይነበረ ሓድሽ ነገር እዩ ርእዩ። ስለዚ ሓድሽ ነገር ዘፍርሕ ነገር እውን ብዙሕ ኣለዎ። ስለዚ እዚ ከመይ ጌርካ ክትቅበሎ ንሓደ ሰብ ሕልሚ ሓሊመ ኢሉ ፅሒፉ እዚ እዩ ሃይማኖት ኢልካ ክትወዞ እዚ ኣሸጋሪ ይኮነን ንባዕሉ ናይ ዮሃንስ ዝገበሮ ማለት እዩ። ስለዚ ኣብታ ሕጂ ንዛረበላ ዘለና ስኒ ምናልባት እቲ ገንሸል ማሕተም ከም ዝተፈትሐ ኣብ ምዕራፍ 6 እቲ ገንሸል ካብቲ ሸውዓተ ማሕተምሲ ሓደ ምስ ፈትሐ ከዓ ርኢኹ ሓደ ከም ዳሃይ ነጉዲ ዝበለ ድማ ንዓሞ ርኤ ክብል ከሎ ሰማዕኩ። ንዓ ርኤ ኢልዎ። ስለዚ ርኢኹ እዚ ሕጂ ናይ ሕልሚ ዝረኣዮ እዩ ይዛረብ ዘሎ ማለት እዩ። ኣትሊስት ከማን ከምዚ መንፈስ ወሪድኒ ዝብሉ ሎሚ ኣምላኽ መፂኡ ነጊርኒ ዝብሉ ኣጋንንቲ ዝነገርዎም ሰባት ናይዚ ቁርብ ሓይሽ ዝብል ኣነ ካብ ብሕልሚ ማለት እዩ። ብሕልሚ ከምዚ መፂኒ ኢሉ ሓደ ምስ ዓብዪ ነገር መስሪቱ ንዓኻ ናይ ማለት ናብ ዘይተደለየ ሸውዓተ ቅርኒ ዘለዎ በጊዕ የለን ኣብ ዓለም ሸውዓተ ቅርኒ ሸውዓተ ዓይኒ ዘለዎ እንስሳ ከምዚ ኢሉ መፂኡ ከምዚ ገይሩ ከምዚ ገይሩ ክብለካ ከሎ ነዚ ድማ ሰብ ክሰግደሉ ወይ ከዓ ከም ኣምላኽ ክሕሰቡ እንከሎ እዚ ብጣዕሚ ዓብዪ ምንዋፅ የምፅእ ማለት እዩ ኣብ ሕብረተሰብ። ስለዚ ሕጂ ምስ ኢድሪስ ምናልባት እዛ ስዋር እሞ ንረኣያ እዛ እንታይ ሽሙ ስወር ታኒ ኣላ ኣብዚኣ ስወር ኣብታ ስወር ታኒ ስወር السورة من السور. السورة الثانية. أيوة، السورة الثانية እቲ ህዝቢ ይርኢ ኣላ። الناس قاعد يشوفوا الخروف. الناس قاعد يشوفوا الخروج مع بعض الخروف. ሕጂ ይርእይዎ ኣለዉ እዞም ሰባት እዚኦም። እዚ እቲ ኹሩፍ፣ እዚ ኢየሱስ ኢሎም ይርእይዎ ኣለዉ። እዚ ሕጂ ናይ ቤተ ክርስቲያን ዝገበርዎ ባዕላቶም እዮም። ምናልባት እቲ ተሓሪዱ ገለ ተቐቲሉ ደም ዝብል ዘሎ ናብ ንዕኡ ዝገልጽ ክኸውን ይኽእል። እዚ ግን እቲ ሸውዓተ ቅርኒ ዝበሃል ማለት እዩ። ሕጂ ምናልባት ኣብዚ ኢድሪስ፣ ምናልባት ሕጂ ኣብዚ እንታይ ክንብል ንኽእል? ዮሃንስ ነዚ ርኤ ኢሉ ነቶም ኣይሁዳውያን ንምስሓብ ካብ ዝገበሮ ሓደ እንተኣሽሙ ክኸውን ይኽእል እዩ። ምኽንያቱ ብድሕሪኣ ዘላ ሱራ ምርኣያ፣ السورة الثانية الشمعة، اللي هي الشمع። እዚኣ ሕጂ እንድሕር ርኢኻያ፣ እዚኣ ሸውዓተ እንተኣሽሙ ዘለዋ እያ። ሸውዓተ ቅርኒ ክንብላ ንኽእል ወይ ከዓ ሸውዓተ መትሓዚት ኣለዋ። ሽምዓታት ዝገብሩላ ናይ ይሁዳውያን። እዚአን ሕጂ ነቲ ናቶም ስክሪፕት ዝገልጽ እዩ፣ ነቲ ናቶም መጻሕፍቲ ገለ ዝገልጽ መግለጽታት እዩ ንሶም ዝህብዎ እምበር ከምዚ ሕጂ ናይ ክርስትያን ኣይኮነን። ግን እዚ ሸውዓተ እዚ ልክዕ ከምዚ ናይ ቅርኒ ኣታሒዞም እውን ኣብ ሓደ ሓደ ቤተ ክርስቲያን ክልቲኡ ብሓንሳብ ይሕውስዎ እዮም፣ ነታ በጊዕን ነዚኣን ማለት እዩ። ኣብ መንጎ እሲ እንታይ ይርክብ ኣለዎ ዝብል እውን ንመጽእ ማለት። ስለዚ ዮሃንስ ምናልባት ነቶም ይሁዳውያን ክኸስብ ኢሉ ንዓኣቶም ዝገበሮ ክኸውን ዶ ክእል? ሸውዓተ ቀርኒ እትዩ ገለመታት ዝገበሮ ሸውዓተ ዓይኒ በዚኣተን ዶ ክኸውን ይኽእል? ምናልባት እዩ፣ ከምቲ ኣብ ሓደ ሓደ ቤተ ክርስቲያን ዝገበርዎ ማለት እዩ። ስለዚ እዞም ሰባት ሕጂ ትርእይዎም ዘለኹም ንዕኡ ይርእይዎ ኣለዉ። ስለዚ ኢድሪስ ኣብዚ ሕጂ ምናልባት ምስታ ሒዝካ ትብሎ ነገር እንድሕር ኣሎ ክሰምዓካ እሞ ናብታ ሳልሰይቲ ክንከይድ። ኦኬ፣ ጽቡቕ። ኦኬ፣ ኣብዚኣ ክምለስ እንተኾይነ ኣነ እዚኣ ናይቲ በጊዕ ኣብኣ ክምለስ እንተኾይነ ልክዕ እንታይ ኢላ ምሰል ሓወይ፣ ጳውሎስ ነቲኦም ኣይሁድ ክረክቡ ከሎ እንታይ ይኸውን ነይሩ? እንታይ ይኸውን ነይሩ? ኣይሁድ ይኸውን ነይሩ፣ ሓቀይ ዶ? እዎ። ንዖም እንታይ መንተቲኦም ኣይሁድ ኢሉ። እቲኦም ብኣምላኽ ዘይኣምኑ ክረክቡ ከሎ እንታይ ይኸውን ነይሩ? ከምቲኦም ከምኦም ይኸውን። ኣምላኽ ዘይኣምኑ ይኸውን ነይሩ። እዎ። ከምኡ ይኸውን ነይሩ። ኣብ ግሪክ ከይዱ ነቲኦም ግሪካውያን ክረክቡ ከሎ ምስቲኦም ግሪክ ዝግዝእዎ ይግዛእ ነይሩ። እንታይ ማለት ሕጂ እዚ? እንታይ ርኢናዮ? ስብሓንላህ፣ ሓደ እስላማይ ሎ መዓልቲ መፂኻ ንዓስኻ ፂምካ እንከለኻ እስላማይ ማለት ብሃይማኖቱ ቂራ ዘለዎ ብሃይማኖቱ ክሳይ ዘለዎ ማለት እዩ። ጾምካ ክሳይ ግበር ንዓንካ ክንዲ ገንዘብ ክህበካ እንታይ ኢልካዮ? ኖ፣ ብፍጹም ይብለካ፣ ብፍጹም ይብለካ። ጾምካ ጥራይ ብሮክ ግበሮ እንታይ ኢልካዮ? ስለምንታይ? لأنه الحق حق يعلى ولا يعلى عليه። እቲ ሓቂስ ብፍጹም ክሳይ ኣይከውን እዩ። ግን ንዓ ንኣስላማይ ንሓንቲ መዓልቲ ክፈር እንታይ ኢልካዮ? ይከፍር ዶ መስለካ? ጾምካ ንዓ ጾምካ ብሮክ ግበሮ ነቲ ጾምካ እንታይ ኢልካዮ? ዘይገብሮስ ንሓንቲ መዓልቲ ክፈር ክሓድ ብኣምላኽ እንታይ ኢልካዮ? ክሕድ ኖ፣ ኖ፣ ብፍጹም ኣይከውን እዩ። ጾም፣ ነቲ ጾም ናቱ ክሳይ ዘይብልሲ ብክሳይ እንታይ እሞ ትብል ብዛዕባ ጳውሎስ? እምነት ገዲፉ ንጣቁት ዝግዛእ ዝነበረ መንተሰብ ኢሉ ንዖም ኢሉ ማለት እዩ። ነቲ ሰብ ባህ ክብሎ ማለት እዩ። ሕጂ ከምዚ ልክዕ ከማን ራእይ ዮሃንስ ልክዕ ኣብዚ በጊዕ ከምዚ ስእሊ ካብ ደላ ነቲኦም ምጃመላ ነቲኦም ኣይሁድ ገይሩ ምጃመላ ነቲኦም ኣይሁድ ክኸውን ነቲኦም ሸውዓተ ሸሚዕ ዝገብሩላ ዘለዉ እዚ ኣምፂዋ ዝነበረ፣ يا ريت لو أحضرتها، أحضرها الشمع السبعة تاع الذهب، الصورة الثانية. ነዚኣ መንተዚኣ ኢሎም እዚኣ ናይ ኣይሁድ ምስ ረኣያ እንታይ ኢሉ? ልክዕ ኣብቲ በጊዕ ከዓ ከም እየ፣ እዎ። ነዚኣ ምስ ረኣያ ዮሃንስ እዚኣ ሕጂ ኣይሁድ ይጥቀሙላ እዮም። ኣላቶም፣ ኣምላቶም ኣላቶም ሸሚዕ ይገብሩላ፣ ሸውዓተ ቀርኒ ከዓ ኣለዋ። ነዚኣ ምስ ረኣየ ዮሃንስ ከዓ ኣብቲ ረኣያቱ በጊዕ ሸውዓተ ዘለዎ ንዓ ክሳይ ኣቢሉ ምስ የሱስ ንከተኣሳስራ። ምስ የሱስ ከተኣሳስራ፣ ንየሱስ ከዓ ኣብ ደይ ናተው ዲቆሞ ከዓ ሰላምታ ይብፅሖ። እንታይ ኢሎሞ? በጊዕ ኢሎሞ። እዚ እዩ። ትፈልጥ ኣንታ ምሰል ሓወይ፣ ሓደ ካብ ኣስላማይ ንየሱስ በጊዕ እንታይ ኢልዎ? ካብ ስብሓንላህ፣ هذا يعني يعتبر كفر، يعتبر أيوة. كفر أن تقول لنبي كرمه الله سبحانه وتعالى أن تقول له خروف. ሓደ ኣስላማይ ንየሱስ በጊዕ እንታይ ኢልዎ? እዚ ካብ እስልምና ወፃኢ? لا أبدا. ስብሓንላህ። እሞ እንታይ ይብለካ? ከመይ ይስምዖ እቲ ኣስላማይ ሲ የሱስ በጊዕ ተባሂሉ ከንብብ እንከሎ መፅሓፍ? እዚ ካብ ቅዳሴ ተዋሂብዎ፣ ቅዱስ ቅዳሴ ተዋሂቡ ይፅዋዕ። ኣዝዩ እዩ። هؤلاء سيحاربون الخروف والخروف يغلبهم። እዚኦም ምስቲ በጊዕ እዮም። هؤلاء سيحاربون الخروف والخروف يغلبهم لأنه رب الأرباب وملك الملوك። ኣብቲ ናይ ኣብ ራእይ ዮሃንስ 14:17፣ ኣብ ራእይ ዮሃንስ 6:5 ኸ እንተ ሪእና ወይ ከምቲ ኢልካ እንተ ሪእኻያ፣ እቲ ሸውዓተ ቀርኒ ዘለዎ፣ ሸውዓተ ቀርኒ ዘለዎ፣ ሸውዓተ ዓይኒ ዘለዎ፣ እንታይ ከብፅሖ እዮም? መጠረሻ ምንታይ ከብፅሖ እዩ? ስብሓንላህ፣ ስብሓንላህ። ብጣዕሚ እቲ እንታይ ሪእኻዮስ ክሳይ ዘብል እዩ ኣዳም ሰብሓዊ፣ ብጣዕሚ ልብኻ ዝስማዓካ እዩ ማለት እዩ። ናዓም። እወ፣ ሕጂ እዚ፣ ኢድሪስ፣ ምናልባት ምስቲ፣ ንሕና ሕጂ ንብሎ ዘለና ንኣምላኽ ሲ ከመይ ገይሮም ከም ዝለወጥዎ ኣብ መፅሓፍ ቅዱስ ዝገለጾ ኣሎ። ንኣምላኽ ብምልዋጦም ማለት እዩ። ኣምላኽ ከመይ ገይሮም ለዊጦሞ? ኣምላኽ እውን ነቲ ንኣምላኽ ብምልዋጦም ኣብ ሮሜ ገሊፅዎ ዘሎ ስኒ ምስዚ ተተሓሓዘ ነገር ዘይኮን ሓደ፣ መጀመርያ ንኣምላኽ ናብ ሰብ ለዊጦሞ ከምቲ ዝበሎ ማለት ናብ ሰብ ዝለወጡ ንኣምላኽን እንደገና ድማ ናብ ኣዕዋፍ ዝለወጡ፣ ናብ እንስሳታት መሓውር ማለት እንስሳ ዘለዎ መሓውር ዘለዎ እንስሳ ማለት ኣርባዕተ እግሩ ዝኾነ መሓውር ገለ ዘሎ ከምኡ እውን ለመም ዝብል ናብ ዝለወጥዎ ኣብ ሮሜ 22 ለባማት ኢና እንዳበሉ ዓሸው ንኽብሪ እቲ ዘይሓልፍ ኣምላኽ ናብ ምስሊ ለዊጦም ሓላፊ ሰብን ናብ ሰብ ማለት እዩ። ከምኡውን ኣዕዋፍ መሓውር ዘለዎ እንስሳ ለመም ዝብል እንስሳታት ለዊጦሞ ይብል ኣሎ። ስለዚ እዚኣቶም ግን ነቲ ሓቂ ኣምላኽ ናብ ሓሶት ስለ ዝለወጥዎ ኣብ ክንዲ ፈጣሪ ንሱ ንዘለኣለም ተባረኸ ይኹን ኢሎም ኣብ ክንዲ ፈጣሪ ንሰብ ስለ ዘምልኹ ማለት እዩ። ኣሚን። ንፍጡር ስለ ዘምልኹ ንፍጡር እዮም ኣምሊኾም። ስለዚ ባዕሉ መፅሓፍ ቅዱስ እዩ ዝገልጾ ዘሎ። ስለምንታይ እዩ ዝዋቃዕ ዘሎ መፅሓፍ ቅዱስ? ኣይርእይዎ። ነዚ ሕጂ ስለ ዘየንብብዎ ድዩ ወይሲ ዕሽሽ ኢሎም ስለ ዝሓለፍዎ፣ ናብ ሰብ ለዊጥኩሞ እንዳበለ ባዕሉ መፅሓፍ እንዳተዛረበ ስኒ ከመይ ገይሮም ንሰብ የምልኹ ኣለዉ መሊሶም? ኣብ ሆሴዕ እውን ባዕሉ ይዛረብ እዩ፣ 11:9፣ "ኣነ ኣምላኸ ሰብ ኣይኮንኩን" ይብል። ከመይ ገይሮም ሕጂ ንየሱስ ሰብ እንከሎ ስኒ፣ ግደፎ ደሓን ናብ ገንሸል ለዊጦሞ ገለ፣ ግን ናብ ሰብ፣ ንኣምላኽ ባዕሉ ናብ ሰብ ክትልውጦ እንከለኻ፣ ናይ ኣይሁዳውያን ወይ ናይ፣ ይቕሬታ፣ ናይ ይሁዳ፣ ናይ ሂንዱይዝም ደይኮነን፣ ናይ ሂንዱ ኣሰራርሓ ወይ ከዓ እምነት ደይኮነን እዚ? ኣዳምሶን ሓወይ፣ ስብሓንላህ፣ ሓንቲ ነገር ኣላ። ዝኾነ ክርስትያን ከ እንተ ፈሊጥዋ እዚኣ ነገር እዚኣ፣ እዚ መፅሓፍ ቅዱስ ክመሃሮ ይኽእል እዩ። ብከመይ እንታይ ኢልካኒ? እንታይ ኣለና ንሕና ሕጂ ብእስልምና? ቅዱስ ቁርኣን ሲ ንሕደ እዩ ትርጉም። ሕጂ ኣብዚ መስተይ ክትሰትዩ እንታ ኮይንኩም ሰላት እንዳሰገድኩም ኣይትስተዩ ይብሎም እንከሎ፣ እቲ ሰላት ከዓ ናይ ግድነት ክትሰግድ፣ ተዘይሰገደ፣ ናይ ግድን ክሰግድ ኣለዎ፣ ግድነት ስለ፣ ግን እዚኣ ክትወርድ እንከላ ድሕሪ እንታይ ወሪዳ? "إنما الخمر والميسر من عمل الشيطان فاجتنبوه." ኣብ መጠረሻ እዚ መስተ ጠጠው ብልዎ መጠረሻ ኢላቶም። ሕጂ እንታይ መንሱኽ ኣለዎ? ንሕዱ ይትርግም። ክልቲኣቶም እንተወሲዱ ሕጂ ኣብዚ ስተ ይብሎ ኣሎ፣ ኣብዚ ኣይትስተ ይብሎ ኣሎ ይብሎ። እንታይ እዩ? እዚኣ ከምዚ ተጠንቀቑ፣ እቲኣ ቀዳመይቲ ናይ መጠንቀቕታ ትኸውን፣ እቲኣ ካልኣይቲ ከዓ ናይታ ጠጠው ምባል ትኸውን። እቲ ቅዱስ ቁርኣን ንሕዱ፣ እቲ መፅሓፍ ቅዱስ ከዓ እንተፈሊጥካ ንሕዱ ይትርግም። ሕጂ እዚኣቶም ነበረት ሓወይ ልክዕ እሳ እያ እታ ናይ ሮሜ፣ ስብሓንላህ፣ ኣብ ክሳይ መፂእካ። እንታይ ኢልዎም ነይሩ ኣብ ናይ ሮሜ? ኣብ ናይ ሮሜ እንታይ ርኢናያ? ሮሜ 22። 82 እያ። እዎ፣ ቁፅሪ 1፣ 22። ሮሜ 2፣ እዎ፣ 2። الذي تقول إني أنا لا أزني። ሮሜ 1። እዎ፣ እዎ፣ ሮሜ 1፣ صح፣ ሮሜ 1፣ صحيح። ቁፅሪ 22። ኣብ ሮሜ 1፣ እዎ፣ ኣብ ሮሜ 1 ካብ ምዕራፍ 21 ወላ እንታይ ርኢናያ ኣዳምሶን ሓወይ? ንኣምላኽ ዘይፈልጥ ኣሎ ክርስትያን? Of course፣ ንኣምላኽ ዘይፈልጥ የብሎምን። ሓደ ኣምላኽ ፈጣሪ ከም ዘሎ ልቦም ይነግሮም እዩ። እቲ ናይ ስላሴ፣ እቲ ናይ ገለ፣ እቲ ናይ ገለ እዩ ሸንከልከል ዘብልዎም እምበር ኣምላኽ ሓደ ከም ዘሎ ይፈልጦም እዩ። ኣብ ሮሜ ኣሕዋተይ፣ ኩላትኩም ሓዝዋ እዚኣ። ሓዝዋ እዚኣ፣ ኩላትኩም እዚኣ ካበይ እያ፣ ጊፍቲ ካበይ ሓዝዋ ማለት እዩ። ወላሂ العظيم። እንታይ ትብል እዛ ማለት እዩ? ኣብ ሮሜ 1 ምዕራፍ ካብ 21። لأنهم لما عرفوا الله لم يمجدوه። ንኣምላኽ እንዳፈለጥዎስ ኣየኽበርዎን። ሓደ ኣምላኽ ከም ዘሎ ትፈልጥ ኢኻ? እዎ። እዎ ንግስቲ ሓፍተይ ትፈልጢ ኢኺ። እዎ ኣልጋነሽ ሓፍተይ ትፈልጢ ኢኺ ሓደ ኣምላኽ ከም ዘሎ። ግን እንታይ ኮይኑ? ስብሓንላህ፣ ንኣምላኽስ ኣየኽበርዎን። لأنهم لما عرفوا الله لم يمجدوه أو يشكروه كانت حمقوا في جهلهم። ኣብቲ ሕስረቶም ወዲቖም፣ في أفكارهم وأظلمت قلوبهم። ልቦም ከዓ ጸልሚቱ ይብለና። ኣብ 21፣ 22 ምስ ወረድና ከዓ፣ وبينما هم يزعمون أنهم صاروا جهلاء። ለባማት ኢና እንዳበሉ ዓሸዉ። መን፣ ብዛዕባ መን ይዛረብ ኣሎ? ኣስላም ድዮም ንስላሴ ዝግዝኡ ኣሕዋተይ? ኣስላም ድዮም ንፍጡር ዝግዝኡ ኣሕዋተይ? ዝኾነ ይኹን፣ የሱስ ይኹን፣ ድንግል ማርያም ይኹን፣ ቅዱስ ሚካኤል ይኹን፣ ቅዱስ ገርጊሽ ይኹን፣ ኣቡነ ኣረጋዊት ይኹን፣ ማንም ይኹን፣ ንመን፣ ንሰብ ዝግዝኡ መን እዮም? ንሰብ መን እዩ? ኣስላም ድዮም? ብዛዕባ መን ይዛረብ? ንስኹም ኢኹም ትምልሱ። ኦኬ። وبدلوا مجد الله፣ ኣብ 22፣ وبينما هم يزعمون أنهم حكماء جهلاء። ለባማት ኢና እንዳበሉስ ዓሽዮም ይብለና። ኣብ 23 ከዓ ምስ ወረድና፣ ሮሜ ምዕራፍ 1፣ 21 ጀሚርና፣ ሕጂ 23 በፂሕና ኣለና። وبدلوا مجد الله፣ እቲ ክብሪ ናይ ኣምላኽ ቀይሮሞ። ኣብ ምንታይ? ኣብ ምንታይ? ሓዝዎ ኣሕዋት። وبدلوا مجد الله الذي لا يفني፣ እቲ ንዘለኣለም ዘይመውት ኣምላኽ፣ ዘይጠፍእ ኣምላኽ ቀይሮሞ። ኣብ ምንታይ ቀይሮሞ ኣሕዋተይ? وبدلوا مجد الله الذي لا يفني بشبيه صورة إنسان፣ بشبيه صورة إنسان፣ ብምስሊ ናይ ስእሊ ናይ ሰብ፣ ብምስሊ ናይ ስእሊ ናይ ሰብ። وبدلوا مجد الله الذي لا يفني بشبيه صورة إنسان። سبحان الله. وكأنه يتكلم. وبدلوا مجد الله الذي لا يفني بشبيه صورة إنسان الذي يفني። እቲ ብቅድሚኦም ዝመውት ሰብ፣ ኣብ ቅድሚኦም ዝመውት ሰብ። سبحان الله. وبدلوا مجد الذي يفني والطيور። እዚ ካብ ዝኾነ ከ እንታይ ይብለና? ጳውሎስ ዋላ ሕጂ ከነግሮም እንተሎ፣ ኣይትገረሙ፣ ንብዕራይ ዘምልኽ እንተሪኢኹም፣ ኣርባዕተ እንስሳ ብኣርባዕተ እግሪ ዝኸይድ ዘምልኽ እንተሪኢኹም፣ ኣብ ዓለም ኣይትገረሙ። ንርኢ ኣለና። ኣብ ህንዲ ንብዕራይ ዝግዝኡ ንርኢ ኣለና። ሰብ፣ እንስሳ ዝግዛእ ንርኢ ኣለና። እዚ ከምኡ እንተኾይኑ፣ ንሓደ ኣምላኽ እንተገዲፍካ፣ ሕስረት ሕስረት እዩ። ምስራቅ ሓንቲ ግዜ እንታይ ጀሚርካ፣ በቃ ስርቀት ስርቀት እዩ። ሓንቲ ዶላር ስረቅ፣ 100 ዶላር ስረቅ፣ the same እሱ እዩ። وبدلوا مجد الله الذي لا يفني፣ እቲ ንዘለኣለም ዘይመውት ኣምላኽ፣ ዘይጠፍእ ኣብ ስእልን ገለን ገለን ቀይሮሞ ይብለና። 24 ምስ ወረድና ከዓ እቲኣ ትርጉም ዝነበረት ኣዳም ሰንሓ ወይ ምምክን ሚሲንግ ጌርካያ እሳ ከዓ እቲኣ ኣገዳሲት ሕዛ ወይ ምምክን ወይ ሕፅረት ናይ ግዜ ምምክን ነይሩ ክኸውን ይኽእል እዩ። لذلك ስለዚ ከዓ እንታይ ይብል ኣሎ ኣምላኽ? لذلك سلمهم الله في شهوات قلوبهم፣ ኣብ ሕስረት ናይ ልቦም ከጥፍኦም እዩ። ንሓደ ኣምላኽ እንደሎ እንዳፈለጡ ንስእሊ ወይ ንሰብ ወይ ንስላሴ ወይ ንገለ ወይ ንገለ ካብ ትገዝኡ ንኣምላኽ ከዓ በዚ ነገር እዚ ንክኣምኑ ልቦም ከፀልምቶ ይብል ኣሎ። ስብሓንላህ። لذلك سلمهم الله أيضا في شهوات قلوبهم إلى النجاسة لإهانتهم أجسادهم። እቲ ዘሎ ኣምላኽ ዝመረፆም ولقد كرمنا بني آدم وحملناهم في البر والبحر وفضلناهم على كثير ممن خلقنا تفضيلا። ኣዳም ክንፈጥሮ ከለና ካብ እንስሳ መሪፅናዮ ኢና። ዝኾነ ነገር ሕስረት ዘለዎ ገለታት መሪፅናዮ፣ ወዲ ሰብ ክብረት ሂብናዮ። ስለዚ እዚ ኩሉ ተዋሂቦም ከለዉ ከዓ እንታይ ክኸውን እዩ ኢሎም? ስብሓንላህ። لذلك سلمهم الله أيضا في شهوات قلوبهم፣ ኣብቲ ሓሳብ ሻህዋ ናይ ልቦም፣ ኣብቲ ናይ ስምዒት ናይ ልቦም ዘለዎ ኣብኡ ኣውሪድዎም። في قلوبهم إلى النجاسة لإهانة أجسادهم። ስብሓንላህ። ኣብቲ ኣብ ሕስረት ክበጥሉ ስለ الذي استبدلوا حق الله፣ ኣብ 25 ከዓ እሳ እያ ኣሕዋተይ ዘይትሕለፍ። الذين استبدلوا حق الله بالكذب፣ እቲ ሓቂ ኣምላኽ ሲ ኣብ ሕሶት ዝቀየርዎ። ሓቂ ኣምላኽ ኣበይ ኣሎ እድሪስ? ሓቂ ኣምላኽ ኣበይ ኣሎ እድሪስ? ኣብ ወንጌል ዮሃንስ 17:3 ኣምላኽ ሓቂ የሱስ ባዕሉ ኢሉና። ኣምላኽ ሓቂ እስኻ በይንኻ ምዃንካ ነቲ ዝለኣካዮ የሱስ፣ የሱስ ከዓ ልኡኽ ምዃና። እቲ ሓቂ ኣምላኽ ቀይሮም። الذين استبدلوا حق الله بالكذب واتقوا وعبدوا المخلوق፣ ነቲ ፍጡር ተገዚኦም። ኣሕዋት ካብ ቁርኣን ኣይኮንኩን ዘንብብ ዘለኹ፣ ወላሂ ካብ መፅሓፍ ቅዱስ የንብብ ኣለኹ። ነቲ ፈጣሪ ገዲፎም ነቲ ፍጡር ተገዚኦም። መን እዩ ፍጡር? የሱስ። ኣምላኽ ፈጢሩኒ። The God is ኣምላኽ ፈጢሩኒ ኣብ ምሳሌ في الأمثال 8:22 the God is created me ትብል። ነቲ ኣምላኽ ፈጣሪ ገዲፎም ፍጡር ይግዝኡ፣ ፍጡር ይግዝኡ። ስብሓንላህ። ስለዚ እዩ استبدلوا بدل لإهانة أجسادهم الذين تركوا، الذين استبدلوا حق الله بالكذب واتقوا وعبدوا المخلوق دون الخالق الذي هو مبارك إلى الأبد። እቲ ንዘለኣለም ሙባረክ ዘይጠፍእ ዘይመውት ሓደ ኣምላኽ ንዑ ገዲፎም ነቲ ፍጡር ተገዚኦም። ኣብ 25 ኣሕዋት ካብ ቁርኣን ኣይኮንኩን ዘንብብ ዘለኹ፣ ካብ መፅሓፍ ቅዱስ ሮሜ ምዕራፍ 1 ፍቕዲ ካብ 21 ጀሚርካ ስጋብ 25 ኣንቢበልኩም ኣለኹ። ስጋብ 20 ክትርእይዋ ትኽእሉ ኢኹም ማለት እዩ። እዚ እንታይ ስርሓወይ እዚ እዩ። ስብሓንላህ። ኣነ ከንብባ ክንበልካ ብትግርኛ ምስለኒ ኣብታ መፅሓፍ ቅዱስ ዘላ እታ ዝበልካ ኣብ 22 ምዕራፍ ሮሜ 1 ካብ 21 ጀሚርካ ኣንቢብካያ። ግናኸ ንኣምላኽ እናፈለጥዎስ ከም ኣምላኽ ገይሮም ስለ ዘየኽበርዎን ስለ ዘየመስገንዎን ብሓሳቦም ከንቱ ኾኑ። ስለዚ ከም ኣምላኽ ሲ ገይሮም ኣየመስገንዎን። እቲ ዘየስተውዕል ልቦም ጸልመተ፣ ለምባማት ኢና እንዳበሉ ዓሸዉ እሞ ንኽብሪ እቲ ዘይሓልፍ ኣምላኽ ናብ ምስሊ ሓላፊ ሰብን ኣዕዋፍን ኣርባዕተ መሓውር ዘለዎን እንስሳ ለመም ዝብልን ንዝመስል ለወጥዎ። ነቲ ሓቂ ኣምላኽ ናብ ሓሶት ስለ ዝለወጥዎ ኣብ ክንዲ ፈጣሪ ንሱ ንዘለኣለም እተባረኸ ይኹን፣ እተባረኸ እዩ። ኣሜን። ንፍጡር ስለ ዘምለኹ ዘገልገሉን ንፍጡር ስለ ዘምለኹን ዘገልገሉን ኣምላኽ ከኣ ስጋ ሕድሕዶም ከሕስሩ ብትምኒት ልቦም ንርኽሰት ኣሕሊፉ ሃቦም። ስለዚ ኣምላኽ ንዝነውር ፍትወት ኣሕሊፉ ሃቦም። ደቂ ኣንስትዮኦም ነቲ ናይ ባህሪ ተራኽብአን ናብ ናይ ዘይባህሪ ለወጠኦ። እቶም ደቂ ተባዕትዮ እውን ከምኡ ነቲ ናይ ባህሪ መራኸቢ ጓል ኣንስተይቲ ሓዲጎም ኣብ ነንሕድሕዶም ብትምኒት ረሰኑ። ሰብኡት ኣብ ሰብኡት ነውሪ ገበሩ። ግቡእ ዓስቢ ስሕተቶም ከኣ ኣብ ርእሶም ተቐበሉ። ከምቲ ኣምላኽ ኣብ ፍልጠቶም ክሕዝዎ ዘየቋርጽዎ ኣምላኽ ከኣ ከምኡ ዘይንቡር ክገብሩ ንሕሱር ኣእምሮ ኣሕሊፉ ሃቦም። ዓመጻ ዘበለ ሕሰም፣ ስስዐ፣ ክፍኣት ዝመልኦ ምሉኣት ቅንኣት፣ ቅትለትን ባእስን ተንኮልን እከይ መሕሾኽሾኽትን ሓመይትን ኣብ ኣምላኽ ጽሉኣት፣ ግፉዓት፣ ኩሩዓትን ተጃሃርትን ተጣበብትን እከይ፣ ተጣበብቲ እከይን ንወለዶም ዘይእዘዙ፣ ንወለዶም ዘይእዘዙ፣ ደናቁርቲ፣ ጠለምቲ፣ ፍቕሪ ዘይብሎም፣ ዘይድንግጹ፣ እዚኣቶም ነቶም ከምዚ ዝበለ ዝገብሩ ሞት ከም ዝግብኦም ነቲ ቁኑዕ ፍርዲ ኣምላኽ እናፈለጥዎ ክንሶምሲ ምስቶም ዝገብርዎ ድማ ይስውሩ ኣለዉ እምበር ዝገብርዎ ጥራይ ኣይኮነን። እዚ ነዊሕ ስለ ዝኾነት ባረከላ ፊክ። ናይ መጨረሻ ምናልባት ቀሪባ ስለ ዝኾነት ሰዓት ንዓኻ ክበካ። ግን ኣነ ኣብ ምንታይ ምሰካ እዚ ሕጂ እቲ ዝበሎ እንድዩ፣ ኢድሪስ ብምንታይ ክትውዳእ ደልየካ? እዚ ሕጂ ኣብ መፅሓፍ ቅዱስ በዓሉ ተዛረቡ። ግን ዓንቲ ወይ ኣተሲእካ ነርካ። ንሳ ከዓኒ ما المسيح ابن مريم إلا رسول قد خلت من قبله الرسل وأمه صديقة كانا يأكلان الطعام። እዚኦም እኮ ምግቢ ይበልዑ ነይሮም እዮም። ኣቦኡን ማለት ንሱ ወዳን ንሳንሲ ምግቢ ይበልዑ ነይሮም እዮም እኮ። እንታይ ማለት እዩ ምግቢ ይበልዑ ነይሮም ክብል ከሎ? ኦኬ፣ እዋ፣ መግቢ ይበልዑ ነይሮም። العلماء እንታይ ይብሉ? كان يأكلان الطعام، هذه كناية عن الغائط፣ ንቶይሌት፣ ንሓማም ይኸዱ ነይሮም፣ ንሽቃቅ ይኸዱ ነይሮም ማለት እዩ። ዝበልዕ እዩ። እዚኣ ኩሉ ሰብ ይፈልጣ እዩ። እዚ ከዓ ማለት፣ እዚ ከዓ ኩሉ ሰብ ዝገብሮ እዩ። ወዲ ሰብ ከዓ እዚ ሕፍረት ኣይኮነን፣ ግን ካብ ሰብ ካብ ዝኾነ፣ እዚ ካብ ዝኾነ ኖርማል እዩ። ኣምላኽ እዩ ግን ክትብል እንከለኻ፣ እዚ ይርመካ፣ ከመይ ገይሩ ሽቃቅ ይኸይድ? ኣዳምሶን ሓወይ፣ ብቅልጥፍ ኢና በዚኣ ጌርና ክንዓጽዋ፣ ኣብ ሓንቲ ደቂቕ ኣቢልና ግዜ፣ ኣብ 21 طيب። ክትምለሰለይ። طيب፣ ወዳእያ ኢኻ ንስኻ። 20። ንስኻ ወዳእያ ኸኣ፣ ኣነ ይወጽእ ኣለኹ ካብ 20። ይወጽእ ኣለኹ ኣነ ሕራይ። ኣብኡ እንከለኻ። ምስ ሕቶ ምስ ክታይ ክንገብራ ደሊና ደሓን ኢና። ወዳእያ ኢኻ ንስኻ። ሓንቲ ዕጸዋ ኢኻ። ኦኬ። طيب، ماشي. أو عذر، عذر. لأنهم لما عرفوا الله لم، ኦኬ። ኦኬ። ኣብ 20 ታዕሊቅ ክገብር እየ፣ ቁሩብ መብራህቲ ክገብር እየ፣ መብራህቲ ክገብር እየ ቅድሚ ምውጻእይ። ኣብ ሮሜ ምዕራፍ 1 ፍቕዲ ካብ 21 የንብብ ኣለኹ። لأنهم لما عرفوا الله لم يمجدوه። ንሓደ ኣምላኽ እንዳፈለጡ ኣየኽበርዎን። መን እዩ ሓደ ኣምላኽ? ስላሴታት ገለገለታት ጸኒሕካ። መን እዩ ሓደ ኣምላኽ? لأنهم لما عرفوا الله لم፣ ሓደ ኣምላኽ እንዳፈለጡስ ኣየኽበርዎን። ويشكروه፣ ኣመስገንዎን ከኣ። በል ኣብቲ ሕስረቶም ወዲቖም። እንታይ ሕስረት? እንታይ ሕስረት ድዩ? ዋላ ሓቂ እዩ። ሰለስተ እዩ ኣምላኽ፣ ኣርባዓ ኣካላት እዩ፣ ገለ እንታይ ኢልካ ሕስረት እዩ? ንስኹም ኢኹም ባዕልኩም ትፈርዱ። 22 እንተ ወሪድና፣ وبينما هم يزعمون أنهم حكماء صاروا جهلاء። ለባማት ኢና እንዳበሉስ ዓሸዉ። ንኣምላኽ፣ ኣምላኽ መይቱ፣ ኣምላኽ ተሳቂዩ፣ ኣምላኽ ሰብ ከይኑ፣ ኣምላኽ ከምዚ ኮይኑ እንተ ኢለ፣ ኣምላኽ ስላሴ መንፈስ ገለ ገለ እንተ ኢለዮ፣ ለባም ድየ? ንስኹም ሕሰቡ ኣሕዋተይ። 23፣ وبدلوا مجد الله፣ ብስሚላህ። وبدلوا مجد الله፣ ነቲ ክብሪ ናይ ኣምላኽ ቀይሮሞ ክብለኒ እንከሎ፣ ንኣብነት ሕጂ፣ وبدلوا مجد الله الذي لا يفنى፣ እቲ ክብሪ ናይ ኣምላኽ ቀይሮሞ ክብሉኒ እንከለዉ፣ ንኣምላኽ እንተቐይረ፣ ኣብ ምንታይ ክቕየር እዩ? وبدلوا مجد الله الذي لا يفنى بشبه صورة إنسان፣ ኣብ ስእሊ ናይ ሰብ ቀይሮሞ። ኣስላም ድዮም ሎመዓልቲ ንኣምላኽ ኣብ ስእሊ ናይ ሰብ፣ ኣብ ሰብ ፍጡር ዝግዝኡ ዘለዉ? እስኹም ኢኹም ትምልሱ ኣሕዋተይ። وبدلوا مجد الله الذي لا يفنى بشبه صورة إنسان الذي يفنى። መን እዩ እቲ ዝሞተ ኣምላኽ ተዋሂቡ ዘሎ? ነቲ ዘይመውት ኣምላኽ ገዲፎም፣ ነቲ ዝሞተ ኣምላኽ ዝተላዓለ ኸኣ ድሓር ንዕኡ ይግዝኡ ዘለዉ? እስኹም ኢኹም ትምልሱ ኣሕዋተይ። እዚ ካብዚ ካብ ዝኾነ ኸኣ بل يفنى والطيور والدواب፣ ዘኻርፍ እንታይ ማለት እዩ? ገንዘቡ ዝግዛእ ሰብ ኣሎ፣ of course። ቤተ ክርስቲያን ዘይኸይድ፣ ገለ ዘይገብር፣ መስጊድ ዘይኸይድ፣ ገለ ዘይገብር፣ ገለ ዘይገብር፣ ለይትን መዓልትን ገንዘብ፣ ገንዘብ ዝብል ንገንዘብ እዩ ዝግዛእ። والزخارف ዝብል ዘሎ ማለት እዩ። لذلك እዚ ካብዚ ካብ ዝኾነ ኸኣ፣ لذلك سلمهم الله أيضا في شهوات قلوبهم። ሸህዋት እንታይ ማለት እዩ? ስምዒት ናይ ነፍስኻ። ስምዒት ናይ ነፍስኻ። ብስምዒት እዚ ነገር ናይ ኣቦይ ሃይማኖት ካብ ኣቦይ ጸኒሕኒ መርገም ኮይኑ ዝብልዎ፣ እዚ እቲ ስምዒት። لذلك سلمهم الله أيضا في شهوات قلوبهم إلى النجاسة أجسادهم። ነፍስኻ ባዕልኻ ኢኻ ትሕስራ ዘለኻ። ሓሊፍካ ስላሴ ወዲ ስላሴ ገለታት እንተ ባዕልኻ ኢኻ ትሕስራ ዘለኻ ማለት እዩ። ስለዚ፣ ኣብ 25፣ الذي استبدلوا حق الله الذي لا يفنى፣ ሓቂ ኣምላኽ ኣብ ወንጌል ዮሃንስ 17:3 ኣብኡ ኣላትካ። ብዛዕባ እዩ ፍለጡ፣ ብዛዕባ ኣምላኽ ከዓ ፍለጡ እንዳበለ፣ እንታይ ክንፈልጥ ብዛዕባኻ ምስ በልዎ፣ ኣምላኽ ሓቂ ንስኻ በይንኻ ምዃን ዝለኣካዮ የሱስ ትፈልጡ፣ እዚኣ ናይ ዘለኣለም ህይወት እያ። وهذا تعني لا إله إلا الله المسيح عيسى رسول الله። ብዓረብ እንታይ እያ? وهذه هي الحياة أن يعرفوك أنت الإله الحقيقي وحدك። المسيح يقول፣ የሱስ ከምዚ ይብል ኣሎ፣ الإله الحقيقي وحدك والمسيح الذي أرسلته። ቃል ብቃላ لا إله إلا الله المسيح عيسى رسول። እዚኣ ንሕና ንብላ እሳ እያ። ኣብ ወንጌል ዮሃንስ 17:3። እዚኣ እንታይ ኣሰረትካ ክቡር ሓወይ? ጸገም ኣለካ والله العظيم። ተረዳእኒ። እዚአን እሳ እያ። 25 ኣብኣ ክውድእ፣ 26፣ لذلك سلمهم الله أيضا في شهوات قلوبهم። ኣብ ሓሳብ ናይ ልቦም ኣውዲቕዎም ይብል ኣሎ። ስለምንታይ? لأنه እቲ ናይ ሓቂ ኣምላኽ ስለ ዝገደፉ። እዚኣ ወደ ኢንሻላህ ክሳብ ንራኸብ ብጽቡቕ ኣርእስቲ ክንራኸብ ኢና ዝመጽእ ሰሙን። هذا وبالله التوفيق، إن كان خير فمن الله وحده، وإن كان فيه خطأ فمني ومن الشيطان. بارك الله فيكم، والسلام عليكم ورحمة الله وبركاته. ودربي كامل الإشراق، هو الإسلام علمني ورباني على الأخلاق، حياتي كلها قيم ودربي كامل الإشراق، هو الإسلام، هو الإسلام، هو الإسلام، هو الإسلام، هو الإسلام.